ሓንሳብ፣ ሓንሳብ። ሎሚ ኸኣ ዘይሓሰብናዮ፣ ከይሓሰብናዮ ዱብ ኢሉ ህይወትና ኣድሒኑና እዩ። እንኳዕ ብሰላም መጻኹምና። ደቅና እንኳዕ ብሰላም መጻኹምና። እምበኣርከስ ሎመዓልቲ ዕለት 24፣ ሜይ 24 እዩ፣ 2023፣ መበል 32 ዓመት ናይ ኢንዲፐንደንስ ወይ ድማ ናይ ናጽነት በዓል ኢና ነብዕል ዘለና። በታ ንእሽተይ ዓቕምና እዋና ማለት እዩ። ሕጂ ናይ መርሓባ ዝኾነ ቃል ክትህብ ብቋንቋ ትግርኛ ጸጋ ወልደማርያም። Go ahead. ከመይ ውዒልክን? ደሓን ዶ ውዒልክን? ቃል ማሕበር ደቂ ኣንስትዮ ኤሪትራውያን ኣብ ሰሜን ኣሜሪካ ዋና ብምኽንያት መዓልቲ ነጻነት ኤርትራ። ህዝቢ ኤርትራ ኣብ 24 ጉንበት 223 መበል 32 መዓልቲ ነጻነት ሃገርና ኤርትራ ከኽብር ኣብ ምሽብሻብ ይርከብ። በዚ ኣጋጣሚ እዚ ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ እዋንና ኣብ መላእ ዓለም ንዝርከብ ህዝብና ዮሃና እናበልና ናይ ሓጎሱ ተኻፈልቲ ምዃንና ንገልጽ። ሃገራዊ ናጽነትና ናይ ፍርቂ ዘመን መሪርን ዝተሓላለኸን ቃልሲ ሰጊርና፣ ማእለያ ንዘይብሉ ውዲታት ኣፍሺልና፣ ብዓቕሚ ኣዝዮም ንዝተዓጻጸፉና ሓይልታት ስዒርና ዝበጻሕናዮ ታሪኻዊ ዓወት እዩ። ናብዚ ዓወት እዚ ንምብጻሕ ህዝብና ሰብ ዘይብል ዋጋ ከፊሉ። ብፍላይ ኣብቲ ናይ 30 ዓመታት መሪር ብረታዊ ተጋድሎና ህዝብና ናይ ዓሰርተታት ናይ ኣሽሓት ዝፈትዎም ዜጋታት ናይ ህይወት ኣሰዊኡ፣ ከቢድ ናይ መነባብሮ ምዝንባልን ምብትታንን ተመክሮ ኣሕሊፉ፣ ነጻነታዊ ቃልስና ናይ መላእ ህዝብና ተሳትፎ ዝዓሰሎ ተወዳዳሪ ዘይብሉ ሓድነት ዝተረጋገጸሉ፣ ቅያ ዝመልኦ ተወፋይነት ዝተመስከረሉ ሃገራዊ ጉዕዞ እዩ ነይሩ። ኣብ ውሽጢ ሃገር ይኹን ኣብ ስደት፣ ኣብ ትሕቲ ምቁጽጻር ጸላኢ ይኹን ኣብ ሓራ ዝወጸ ቦታታት ኤርትራ ብንዋቱን ገንዘቡን ጉልበቱን ንሰውርኡ ተበጅዩ። ድሕሪ እዚ ኩሉ ግድላትን መስዋእትን ዝበጻሕናዮ ታሪኻዊ ዓወት፣ ከም ካብ ስውኣትና ዝተዋህበና ህያብ ክንሪኦን ወትሩ ክንጽንብሎን ከኣ ግቡእ ጥራሕ እዩ። መዓልቲ ነጻነትና ንዘለኣለም ክንዝክሮን ከነብዕሎን ምዃንና ብምትእምማን ኢና ሎሚ ዓመት ንጽንብሎ ዘለና። ንጽንብሎ ወ ስለምንታይ ከ ዘይንጽንብሎ? ኣብ ግዜ ነጻነታዊ ተጋድሎና ተሳትፎ ደቂ ኣንስትዮ ኤርትራ ሓደ ካብቲ ደሚቑ ዝተኸሰተ ባህሪ ናይቲ ቃልሲ እዩ ነይሩ። እዚ ተሳትፎ እዚ ብክልተ መዳይ ክረአ ይከኣል። ቀዳማይ፣ ድርብ ጭቆና ንምስዓር ባህላውን ማሕበራውን ተባዕታዊ ጸቕጢ በዲሄን፣ ደቂ ኣንስትዮ ምስ ደቂ ተባዕትዮ ደቂ ሃገረን ማዕረ ብምስላፍ፣ ኣብ ዝተፈላለየ ጸፍሕታት ቃልሲ ከም ተራ ተዋጋእቲ ካድራታት፣ ሓንጸጽቲ ስትራቴጂ፣ መራሕቲ ኩናት ኮይነን ዘደንቕ ጅግንነት ግቡአን ክፍጽማ ምብቅዐን እዩ። ካልኣይ፣ ብፍቕርን ለውሃትን ሓብሓብትን ኣሳሰይትን ኣዴታትን ኣሕዋትን ኮይነን ኩሉ ቃልሲ ዝጠልቦ እናማልኣ ናጽነት ግሁድን ምግባር ግዙፍ ተራ ምጽዋተን እዩ። እተን ኣብ መስመር ጸላእን ስደትን ዝነበራ እውን ነዚ ናይ ነጻነት ቃልሲ ንምድራዕ ናይ ንዋትን ጉልበትን ሓገዝ ኣበርኪተን እየን። ኣብ መስመር ጸላኢ ኮይነን ዓቕሚ ጸላኢ ብምክትታል፣ ዓቐኑን ዕጥቁን ኣተሓሕዝኡን ኣንፈቱን መጽናዕቲ እናካየዳ ብጥበብን ብብልሓትን መዳርግቲ ዘይርከቡ ዓበይቲ ስራሓት ዓሚመን መስዋእቲ ከፊለን እየን። ኣብዚ ዕለት እዚ ንዝኽሪ ነጻነት ህያው ዝገበረ መስተንክራዊ ስርሐንን መስዋእተንን ንምጥቃስ እንተዘይኮይኑ፣ ተራእዩን ተዘርዚሩን ዝውዳእ ኣይኮነን። እተን ፈጸምቱ እውን ከም ግቡአን ምፍጻም እምበር፣ ብዙሕ ዝንየታሉ ፍጻሜታት ኣይኮነን። ኩሉ እቲ ንታሪኽና ዝምልከት ዘበለ፣ ምስ ምሕላፍ ናይ ግዜ ተረሲዑ ከይተርፍ፣ ኣብ ከምዚ ሕጂ ህላ ዘለናዮ ሕሞት ክንዝክሮ ምግባር ናይ ነፍሲ ወከፍ ኤርትራዊ ሓላፍነት ምዃኑ ምግንዛብ የድሊ። ሃገራዊ ናጽነትና ካብ ዝረጋገጽ ኣብ ዝሓለፈ 32 ዓመታት ዝተጋህደ ኩነታት ሃገርና ካብቲ ህዝብና ዝተቓለሰሉ ዕላማታትን ዝነበሮ ትጽቢታትን ኣዝዩ ዝረሓቐ ምህላዉ ዘካትዕ ነገር ኣለዎ ኣይንብልን። ህይወቱን ንብረቱን ዝኸብረሉ፣ ሰብኣዊ መሰሉ ዝሕለወሉ፣ ኣብ ፍትሕን ግዝኣተ ሕግን ዝተሰረተ ስርዓት ምሕደራ ጌና ክርአ ኣይከኣለን። ብኣንጻሩ፣ ዲክታቶርያዊ ስርዓት ህግደፍ ንህዝብና ካብ ማንም ኣብ ዝሓለፈ ታሪኹ ዝተመኮሮ ሓሳረ መከራ ንላዕሊ ኣቃሊዕዎ ይርከብ። ቁጠባዊ ሕሰማ ዝኸረረሉ፣ ስደትን ምብትታንን ዝሰፈነሉ፣ ሰላምን ርግኣትን ዝበኾረሉ ህይወት ይሕልፍ ኣሎ። ካብ ኩሉ ዝበኣሰ ድማ ኣብ ቀጻሊ ንህዝብና ዘይምልከት ዳግማይ ዘይተደልየ ኹናትን ውግእን ተሸኺልና መንእሰያትና ንሞትን መቑሰልትን ተቓሊዖም ህዝብና እፎይታ ሓሪሙ ኣብ ናይ ውግእ ኩነታት ይነብር ምህላዉ እዩ። ብርግጽ ናይዚ ዓመት መዓልቲ ነጻነት 24 ግንቦት ከነብዕል ከለና ቅሳነት ዘይህብ ኩነታት ሃገርና እናዘከርና እዩ። ነቲ ብማእለያ ዘይብሉ መስዋእቲ ዝተረጋገጸ ልዑላውነትን ግዝኣታዊ ሓድነትን ሃገርና ጠጠው ከም እንብል እናተመባጻዕና እውን ኢና። ነቲ ብብዝሒ ጻዕርን ድኻምን ህዝብና ዝተረኽበ ዘውዲ ሃገራዊ ናጽነትና ዝተናኺ ናይ ውሽጢ ይኹን ናይ ግዳም ወስታታት ናይ ምብዳህ ሓላፍነትና ካብ ምስካም እውን ክንበኩር ኣይኮናን። ነዛ ዘውዲ እዚኣ ዝትንክያ ወይሉ እናበልና ዘጋጥመና ዘሎ ጥልመትን ክድዓትን ስዒርና ኣብ ሃገርና ሰላምን ራህዋን ናይ ምስፋን ቃልስና ቀጻሊ ምዃኑ እውን ዘይስልኪ እምነትና እናረጋገጽና ኢና። በዚ ድማ መላእ ህዝቢ ኤርትራ ኣብ ቤት ማእሰርቲ፣ ኣብ ስደት፣ ኣብ ግዱድ ወተሃደራዊ ዕስክርና፣ ኣብ መገዲ ስደት ኮታ ኣብ ዝሃለና ንሃሉ ሓደ ድምፂ ናጽነት ኤርትራ ናይ ህዝቢ ኤርትራ ምዃኑ ብምእማን ዮሃና ንመዓልቲ ነጻነትና እናበልና ሓቢርና ንጸንብል። ክቡር ህዝቢ ኤርትራ፣ ፍትሕን መሰልን ሰላምን ርግኣትን ናይ ምውሓስ ቃልስና ገና ቀጻሊ ምዃኑ ብምንም መገዲ ዝዝንጋዕ ኣይኮነን። ብምዃኑ እዩ ድማ ህዝብና ኣብ ኤርትራ ዴሞክራሲያዊ ለውጢ ንምምጻእ ገና ኣብ ቃልሲ ዝርከብ። እሞ ከምቲ ምእንቲ ነጻነት ሃገርና ብምሉእ ህዝብና ብሓባር ተወፋይነት ዝተቓለሰን ዝተዓወተን፣ ሕጂ እውን ምእንቲ ሰላምን ራህዋን ንህዝብና ዝወረዶ ዘሎ ጭካኔ ዝመልኦ ኣደራዕ ሓንሳብን ንሃዋሩን ንምልጋስ ሃየ ሓቢርና ንቃለስ። ደቂ ኣንስትዮ ኤርትራ ድማ ነዚ ናይ ዴሞክራሲያዊ ቃልሲ መስርሕ ንምጉህሃርን ንምብርታዕን ተሳትፎአን ከዛይዳን ከበርኻን ማሕበርና ይጽውዕ። ዮሃና ን24 ግንቦት ነጻነትና ህያብ ስዋኣትና፣ ኤርትራ ንዘለኣለም ብነጻነታ ትንበር። ክብርን ሞጎስን ንሰማእታትና። ጽን ኢልክን ዝሰማዕክናንን ዝሰማዕኩምንን የቐንየለይ እንዳበልኩ ኣብዚ ቃል እዋንና ይዓጹ። የቐንየለይ። ኦኬ፣ የቐንየልና ክብርቲ ሓፍትና ጸጋ። እዚኣ ሕጂ ቃል ካብ ኢዋና ዝበለታ መልእኽቲ ብቋንቋ ዓረብ ክትርጉማ እየ ማለት እዩ። ከም ዝስዕብ። أوكي. رسالة من جمعية المرأة الإريترية في شمال أمريكا. بمناسبة عيد استقلال إريتريا، يحتفل شعب إريتريا اليوم بالذكرى ال32 لاستقلال بلدنا إريتريا في 24 من مايو 2023. وبهذه المناسبة تهنئ جمعية المرأة الإريترية في شمال أمريكا المستقلة شعبنا في جميع أنحاء العالم وتشارك في فرحة الاحتفال. استقلالنا الوطني انتصار تاريخي حققناه بعد نصف قرن من النضال المرير والمعقد، وإحباط مؤامرات لا حصر لها، وهزيمة قوات أقوى منا بكثير. لقد دفع شعبنا ثمنا باهظا لتحقيق هذا النصر خلال 30 عاما من الكفاح الثوري المسلح. على وجه الخصوص، ضحى شعبنا بأرواح عشرات الآلاف من مواطنينا الغالين، وعانى من التهجير الشديد وتفكك سبل معيشتهم. على مدى 30 عامًا كان نضالنا من أجل الحرية رحلة وطنية شارك فيها الشعب بأكمله، وتم ضمان وحدة لا مثيل لها، وتم إثبات التفاني البطولي، سواء في الوطن أو في المنفى، سواء تحت سيطرة العدو أو في المناطق المحررة في إريتريا. ضحى شعبنا بممتلكاته وأمواله وعمله وأرواحه الغالية من أجل الثورة ومن أجل التحرير. بعد كل هذه الصعوبات والتضحيات التي مررنا بها، يجب أن ننظر إلى هذا النصر التاريخي على أنه هدية من شهدائنا الأبرار، وأن نحتفل به دائمًا. نحتفل بعيد استقلالنا هذا العام بكل ثقة وفرح. سوف نتذكر ونحتفل بهذا اليوم إلى الأبد. دعونا نحتفل به، ولم لا؟ خلال نضالنا التحريري كانت مشاركة المرأة الإريترية من أبرز سمات النضال. يمكن رؤية هذه المشاركة بطريقتين. الأولى هو أن المرأة عانت من الضغوط الثقافية والاجتماعية التي يهيمن عليها الذكر والتغلب على المزدوج. كانت قادرة على أداء واجباتها ببطولة ملحوظة كمقاتلة، لقد كانت قادرة على أداء واجباتها ببطولة ملحوظة كمقاتلة عادية وكادرة واستراتيجية وقائدة حرب على مختلف مستويات النضال. والثاني هو أن المرأة الإريترية لعبت دورًا كبيرًا في إظهار الحرية وحيويتها مع تحقيق جميع متطلبات النضال كقائمة محبة وحنونة وأم وأخت كذلك. كما ساهم أولئك الذين كانوا على خط الحدود وفي المنفى وبالمواد واليد العاملة بتأجيج هذا النضال من أجل الحرية، كانوا في خط العدو يراقبون قدرات العدو ويدرسون حجمه وأسلحته وطريقة تعامله واتجاهه. في هذا اليوم لا يمكن تعداد دورهم. علينا أن نتذكر عملهم الرائع وتضحياتهم التي جعلت يوم الاستقلال حقيقة واقعة. تقع على عاتق كل إريتري مسؤولية تذكر كل شيء عن تاريخنا في لحظة مثل الحاضر، حتى لا ينسى مع مرور الوقت. لا شك أن الوضع في بلادنا خلال ال32 عامًا الماضية منذ استقلالنا الوطني بعيدًا كل البعد عن الأهداف والتوقعات التي حاربنا من أجلها. لا يزال على الشعب الإريتري رؤية نظام حكم قائم على العدالة وسيادة القانون، حيث تحترم حياتهم وممتلكاتهم، ويتم حماية حقوق الإنسان الخاصة بهم. من ناحية أخرى، عرض النظام الدكتاتوري للجبهة الشعبية لتحرير إريتريا شعبنا لمعاناة أكثر من أي شخص آخر في تاريخه. يعيشون الإريتريين في هذا الوقت في الوطن حياة المصاعب الاقتصادية والاضطهاد والتفكك وانعدام السلام والاستقرار. في الواقع، بينما نحتفل بعيد الاستقلال لهذا العام في 24 من مايو، نتذكر الوضع المقلق في بلدنا. كما نتعهد بالدفاع عن سيادة الوطن ووحدة أراضي بلدنا والتي تم ضمانها من خلال تضحيات لا حصر لها. ولن نتوانى عن تحمل مسؤولياتنا للتغلب على الضغوط الداخلية والخارجية التي قوضت تاج استقلالنا الوطني. نعيد أيضًا تأكيد إيماننا الراسخ بأننا سنواصل كفاحنا من أجل تعزيز السلام والازدهار في بلدنا ودحر الخيانة التي نواجهها. وهكذا فإن شعب إريتريا بأكمله، سواء كان في السجن أو في المنفى أو في الخدمة العسكرية القسرية أو في الشتات أو في طريق المنفى وإلى ما ذلك، وبصوت واحد نقول بثقة تامة أن استقلال إريتريا ينتمي إلى شعب إريتريا. أعزائي شعب إريتريا، لا ينبغي أن ننسى أن نضالنا من أجل ضمان العدالة وحقوق الإنسان والسلام والاستقرار ما زال مستمرا. لهذا السبب لا يزال شعبنا يكافح من أجل إحداث تغيير ديمقراطي في إريتريا. لذلك كما كافح شعبنا بأكمله وانتصر معا من أجل حرية بلدنا، دعونا نكافح معا من أجل السلام، من أجل الازدهار، لإنهاء القسوة التي يتعرض لها شعبنا مرة أخرى وإلى الأبد. لذلك فإن نساء إريتريا في كل أمريكا الشمالية مدعون لزيادة مشاركتهن في عملية التغيير الديمقراطي لبلدنا الحبيب إريتريا. حريتنا هدية من شهدائنا. عاشت إريتريا في استقلالها. المجد الأبدي لشهدائنا الأبرار. يوم استقلال سعيد عليكم جميعا وعلى الأمة الإريترية. هذه الرسالة من جمعية المرأة الإريترية في شمال أمريكا لهذا اليوم، وشكرا. ሃሎ ኣስመራ፣ ሃሎ ኤርትራ፣ ሰላም ቆሓይቶ፣ ሰላም መጠራ። ሃሎ ተከዘ፣ ሃሎ ዱሜራ፣ ሃሎ ዓዲ፣ ሃሎ ኤርትራ። ትሕነኒ ኣለኺ ድማ ትኳሓሊ፣ ዓይኒ ሓጎስን ስእሊ። ንጽውግታኺ ጨርቂ እንተሸፈኖ፣ ንጓሂኺ ሕብሪ እንተኸወሎ፣ ሸበድበድ ጸደፍደፍ ይበሃለልክሎ። እቲ ዘሎ ድማ ኣብ እንግድዓና ኣሎ፣ እቲ ዘሎ ድማ ኣብ ልብና ኣሎ፣ እቲ ዘሎ ድማ ኣብ ገጽ ኩልና ኣሎ። ርጋጽ ሕሰም ምስልኺ ዝተሳእሎ። ግርማ መዓስ ካብ ኩሕሊ፣ ኩሕሊ ዝዘይቅኒ፣ ደስታ መዓስ ካብ መልሓስ፣ መልሓስ ዝመምሰሊ። ግርማኺ ደኣ ውላድኪ እንዳኣሉ እቲ ገድሊ ዝዕድሉ። ጽባቐኺ ደኣ ውሉድኪ እንዳኣላ፣ ውሉድኪታ እትኽርተት ዘላ። ዓዴ፣ ዓዴ፣ ዓዲ ማዕዶ ዘሎ፣ ዓዲ ውጻእ መዓት። ዓዴ፣ ዓዲ ጉድጓድ ዘሎ ተኾርምዩ ብጸልማት። ዓዴ፣ ዓዲ ወሊዱ ዘይለኣኸ፣ ዓዲ ንኡስ ዓቢ፣ ዓዲ ዘየዕረፈ፣ ዓዲ ሸራፍ ክቢ፣ ጎደሎ ስድራ፣ ጎደሎ መኣዲ። ዓዴ፣ ዓዲ እቲ ካብ መንጋጋ ሓርገጽ፣ ካብ ኣጻፈር ነብሪ፣ ንስክላ ኣምሊጡስ ዝወሓጦ ባሕሪ። ዓዴ፣ ዓዴ እታ ንበዓል ማሕፉዳ፣ ንበዓል መንጉዳ፣ ንኹሉ ሓሊፋስ ዘትረፋ ምድረ በዳ። ዓዴ፣ ዓዲ እቲ ዝተረፈ ዘድሓነ ትንፋሱ፣ ምስልኽን ንብዓቱን ናብ ኣዒንቱ፣ ፍቕርኽን ናፍቖትክን ከዚኑ፣ ብታ ውሽጡ ንዘዝበልሐ እንግድዕኡ ሂቡ ኣለኹ ዝብል ልቢ ዝልቡ፣ ንምስልኺ እንሆ ብሕሰም ይገልጾ፣ ንዕለት ልደትኪ ብኽርተት የሕልፎ። ንስኺ ድማ ትሕነኒ ኣለኺ ትኳሓሊ፣ ብዘይ ደስታ ጥራይ ንስእሊ ዘይኮንክዮ ክትመስሊ። ዓደይ፣ ጽውግታኺ ጨርቂ እንተሸፈኖ፣ ንጓሂኺ ሕብሪ እንተኸወሎ፣ ሸበድበድ ጸደፍደፍ ይበሃለልክሎ። እቲ ሓቂ ግና ኣብ ገጽ ውሉድክሎ። ግርማኽን ዜማኽን ሒዙ ዝነፈጸ ውሉድ ወለዶኺ ቤቱ ከይተመልሰ ብጨርቀ መርቂ ብበለቕ ብሕብሪ። ኣይትግምጅዊ፣ ኣይትውዝኒ፣ ኣይትግርሚ። ሰሙን ተሸሊምኪ ዓመት ትፈርሲ፣ ሰዓት ተዓሊልልኪ መንፈቕ ተልቅሲ። ብኣምሰሉታት ኣራግጽ ዶ ሞይትኪ፣ ተዋስኦታት ኣዕለቕሊቑ ቤትኪ። እስከ በሊ፣ ኣብ ፊት እቲ ጉሁይ ገጽኪ ብዝትከል ጓይላ፣ እታ ልብኺ እንታይ ትብል ኣላ? ኣነ ኸኣ እንቋዕ ሓጎሰኪ ዘይልክዑ፣ እንቋዕ ኣብቅዓኪ ዘይግዚኡ። ኩሉ ወዮ ሓደ ኮይኑኒ፣ እንታይ ከም ዝብለኪ እኳ ጠፊእኒ። ከመይ ኣሎ በዓል ዋዜማ ልደትኪ? እንታይ ይስምዓኪ ኣሎ፣ እንታይ ትብሊ ኣለኺ? ክብለኪ ይደሊ እሞ፣ ሕቶታት ኣኪበ፣ ናፍቖተይ ጼረ፣ ልሳነይ ኣልዚበ፣ ከይተዋጥረኒ መሊሰ እፈርሕ፣ ብቓላተይ ንነብሰይ ይገንሕ። ኣብቲ ጸልማት ኣብ ሸላ እንከለኺ፣ ከመይ ኣብዒልክዮ ንዕለት ልደትኪ? ከምኡ እየ ዘለኹ፣ መልሰይ ምሳኺ ኣሎ እንተበልክኒኸ፣ ከመይ ኢለ ክኽእሎ? ከመይ ኢለ ክጸሮ? ኣብ መዋጥር ኮንካ ልደትካ ምጽንባል ፈልጦ እንዴ እንታይ ከም ዝመስል። በሊ፣ በሊ ከምቲ ናተይ ይግበረልኪ፣ ኣብ ብርሃን ተብዕልሉ ግዜ የምጽኣልኪ። ናጽነት የኽብር እምበር ኣብ ዓደቦ ናጽነት ዶ ይበዓል ኣብ ጎደቦ ዝበለ ውሉድኪ ፈዋሲ ቁስልኺ እግሩ ምስ ኣንበረ ኣብ ድርኩኺት ቤትኪ ሽዑ የራኽበና ኣብ ጽምብል ልደትኪ። ምሳሖም በሊዖም ኣንታ ከይተደሩ። ብሓቂ ነዚ ዘሎ ኩነታት ትገልጽ ግጥሚ እያ። እሞ ብሓቂ እቲ ልቢ ትትንክፍ እያ እዛ ግጥሚ። እቲ ዘሎ ኩነታት ከም ዘለዎ ትገልጽ ኮይና፣ ሕጂ ብእንግሊዝ ዝተሰደና ጽሑፍ ኣሎ። ነተን መናእሰይ፣ ነቶም መናእሰይ ክርድኦም ምእንታን ስለምንታይ እንታይ እቲ መዓልቲ ነጻነት፣ ከውሰር ከተንብበልና እያ። ብድሕሪኡ ግን ካብ ሳንዳና ሙሉ በየነ ክንጅምር ኢና። ነብሲ ወከፍክን ክትብልኦ ትደልያ ከካ ሓንቲ ደቂቕ መዓልቲ ነጻነት እንታይ እዩ ትርጉሙ ንዓኺ ንዓኻ ክንብ ኢና። ሕጂ ግን ከውሰር ከተንብበልና እያ፣ ካብኡ ክንከፍቶ ኢና እቲ ናባኻትኩም ክንገድፎ ኢና። እሞ ከውሰር፣ can you Yeah. Okay, go ahead. ትስማዕ ኣለኹ? No. ሰማዕኪ የለን። ኦኬ፣ ይስማዕ ኣለኹ ሕጂ? እቲ go ahead፣ ክፍትን እየ ክሰምዓኪ። ኦኬ፣ ተኸፊታ ኣላ ማይክሮፎን። ትሰምዓኒ ኣለኽን? ገለ እስከ ምልክት ሃባኒ። ኣነ ሰማዕኪ ኣለኹ። ኦኬ። ሰምዐኪ ኣለና። ትስማዕ ኣላ ኣባ ጸጋ፣ ናትኪ ከይትኸውን። ኦኬ። ትስማዕ? Actually, ጽቡቕ ትስማዕ ኣሎ። Okay, thank you. እታ message actually ናይ ኣንቲ ዝበልና እቶም መንእሰያት ምእንቲ ኣብ ኣሜሪካ፣ ኣብ ካናዳ፣ ኣብ ዝተፈላለዩ ዋላ ኣውስትራልያ ዘሎ ምእንቲ ክርድእዎ ማለት እዩ። ብትግርኛን ብዓረብን ስለ ዝገበርና ብእንግሊዝ ድማ ተርጒምናያ። Message from EWANA, Eritrean Women Association of North America, on Eritrea's Independence Day እያ ትብል። Today, the people of Eritrea are celebrating the 32nd year of independence of our country, Eritrea, on the 24th of May 2023. On this occasion, the Independent Eritrean Women Association of North America congratulates our people around the world and share in the joy of celebration. Our national independence is a historic victory that we have achieved after half a century of bitter and complicated struggle. Thwarting countless conspiracies and defeating forces that are far more capable than us. Our people paid a huge price to achieve this victory, especially during our 30 years of armed revolutionary struggle. Our people have sacrificed their lives of tens of thousands of our beloved citizens and experienced severe displacement and disintegration of their livelihood. For 30 years, our struggle for freedom was a national journey in which the entire people participated. Unrivaled unity was ensured, and heroic dedication was proven, whether at home or in exile, whether under our enemy control or in liberated areas of Eritrea. Our people sacrificed their property, money, and labor, and their precious lives for the revolution, for liberation. After all these difficulties and sacrifices that we went through, we should see this historic victory as a gift from our martyrs and always celebrate it. We are celebrating our Independence Day this year with confidence and joy. We will remember and celebrate this day forever. Let's celebrate it. Why not? During our liberational struggle, the participation of Eritrean women was one of the most notable features of the struggle. This participation can be seen in two ways. The first is that women overcame cultural and social male-dominated pressures to overcome the double oppression that they had to go through. They have been able to fulfill their duties with remarkable heroism as ordinary fighters, cadres, strategists, and war leaders in various levels of the struggle. The second is that they played a huge role in making freedom manifest itself and alive while fulfilling all the requirements of the struggle as loving and tender takers, comrades, mothers, and sisters. Those on the enemy's line and in exile also contributed material and labor to fuel the struggle for freedom. They were in the enemy's line, monitoring the enemy's capabilities, studying their size, weapons, handling, and direction. On this day, their role cannot be enumerated. We need to remember their remarkable work and sacrifice that made Independence Day a reality. It is the responsibility of every Eritrean to remember everything about our history at a moment like the present, so that it's not forgotten with the passing of time. There is no doubt that the situation in our country in the past 32 years since our national independence has been far removed from the goals and expectations for which our people fought. The Eritrean people are yet to see a system of governance based on justice and the rule of law, where their lives and property are respected, their human rights are protected. On the other hand, the dictatorial regime of the EPLF has exposed our people to more suffering than any in its history. Eritreans back home are living a life of economic hardship, persecution and disintegration, and a lack of peace and stability. Indeed, as we celebrate this year's Independence Day on May 24th, we are remembering the unsettling situation in our country. We also pledge to stand for the sovereignty and territorial integrity of our country, which has been secured through countless sacrifices. We will not fail to bear our responsibility to overcome the internal and external pressures that have undermined the crown of our national independence. We are reaffirming our unwavering belief that we will continue our struggle to promote peace and prosperity in our country, defeating the betrayal and treachery we are facing. Thus, the entire people of Eritrea, whether in prison, in exile, in forced military service, in diaspora, and on the road to exile, et cetera, we say with one voice, with confidence, that the independence of Eritrea belongs to the people of Eritrea. Dear people of Eritrea, it should not be forgotten that our struggle to ensure justice, human rights, peace, and stability is still ongoing. That is why our people are still struggling to bring about democratic change in Eritrea. Therefore, just as our entire people fought and won together for the freedom of our country, let us fight together for peace and prosperity to end the cruelty being inflicted on our people once and for all. The women of Eritrea in all of North America are called upon to increase their participation in the process of democratic change for our beloved Eritrea. Our freedom is the gift from our martyrs. Long live Eritrea and its independence. Eternal glory to our martyrs. Happy Independence Day. Eritrean Women Association of North America, May 24th, 2023. Thank you. Thank you, Kausar. Thank you. ቀፂልና ካብ ሳንዳታትና ጀሚርና፣ ድሕሪኡ ናብዱ ኢዱ ሓፍ ኣቢሉ ኣሎ፣ ካብኡ ንኔው ሳብ ኣብርሃም። እሞ ሙሉ ብኣኺ ክንጅምር ኢና። ሙሉ በየነ፣ ኣንሚት ግበርያ ነፍሲ። Alright, thank you. ኢዶም ሓፍ ዘብሉ ኣለዉ ሙኒ፣ ንዓቶም ዶ ቅድም ወይስ ኢለ ክቕፅል? ቀጽሊ። ሕቶ ወይ ገለ ከይህልዎም ኢለ። ኖ፣ ኖ፣ ቀጽሊ። It's okay? እወ። ሕራይ፣ ሕራይ። Thank you ኩልኽን ደቀይን ኣሕዋተይን ኣብዚ ገዛ ዘለኽን። መጀመርያ ነዚ ክቡር መዓልቲ ክንዝክር ተኣኻኺብና ዘለና። ስለምንታይ ኢና ነኽብሮ ንዝክሮ? ድሕሪ 30 ዓመታት መሪር ተጋድሎ ዓሰርተታት ኣሽሓት መስዋእቲ ዝተኸፍሎ ስለ ዝኾነ ካብ መግዛእቲ ነፃ ወፅያ ኤርትራ ክንዝክሮ ብኽብሪ ይግብኣና እዩ። ኣብዚ ግዜ እዚ ግን ብዙሕ ክዝረብ ንሰምዕ ብዛዕባ ናጽነት ኤርትራ፣ ብሕልፊ መንእሰያት ጓሂ ስለ ዘለዎም፣ ተበዲሎም ስለ ዝኾኑ፣ መዓልቲ ባርነት ይብልዎ፣ ናጽነት ክኸብር ኣይግብኦን እዩ ይብሉ። እዚ ግን ካብቲ ተመክሮ ናታቶም እዩ። እቲ መዓልቲ ክኸብር ኣለዎ፣ ምኽንያቱ ዋጋ ከፊልናሉ ኢና። ዝኾነት ስድራ ቤት ኣብ ኤርትራ ዘለዋ ካብ ኩሉ ብሄራት፣ ካብ ኩሉ ሃይማኖታት ዘይከፈለ የለን። ግዳ እቲ ክጽንበል ዝግብኦ፣ ክንሕጎሰሉ ንግብኦ፣ ክንምዕብለሉ ዝግብኦ፣ ናብ ካልእ ተጠውዩ ኣብ ባርነት። ሕጂ እቲ ዝኸይድ ዘሎ ነዚ ዘሎ ስርዓት እቲ ሕልምን መብጽዓን ተጠሊሙሲ ካብቶም ገዛእቲ መደባት ዝገብርዎ ዝነበሩ ጭቆና ይሓልፍ ስለ ዘሎ ኣብቲ ሃገር ተማሪሮም ከምኡ እንተበሉ ከዓ በቲ ሓደ ወገን ክንርድኦም ኣለና ማለት እዩ። ስለዚ ህዝቢ ኤርትራ ክቃለስ ከሎ ካብ ሓረስቶት፣ ካብ ተምሃሮ፣ ካብ ወፃኢ ዓዲ ንትምህርቲ ኢሎም ዝኸዱ ከይተረፉ ንሜዳ ኤርትራ ወሪዶም ሕሰም ከም ዘሎ፣ መስዋእቲ ከም ዘሎ፣ ስንክልና ከም ዘሎ እንዳፈለጡ ኣትዮሞ ንህዝቦም ሓራ ክገብሩ ክብሉ። ሙሉእ ህዝቢ ኤርትራ ከ ተቓሊሱ ክበሃል ዝከኣል። ኣብቲ መስዋእቲ እውን 65 ፐርሰንት፣ 65,000 ሰራዊት ተኸፊሉ ክበሃል ከሎ፣ እቲ ሓፋሽ ከ ብነፋሪት ዝተቐትለ፣ ናይ ሰውራዊ ስርሑ ክገብር ከሎ፣ ስዉኣት ወይ ውጉኣት ጸይሮም ክኸዱ ከለዉ፣ መልእኽቲ ሒዞም ናይ ሰውራ ንከተማታት ክኣትዉ ከለዉ፣ ብጸላኢ ተታሒዞም ኣብ ቤት ማእሰርትታት ዝተረሸኑ፣ ክንደይ ኢልካ እሞ ክውዳእ እዩ። ኣብ ውሽጢ ከተማታት ኮይኖም እውን ሰውራዊ ስርሖም ዘካይዱ ዝነበሩ ክንደይ ተኣሲሮም፣ ተቐጥቂጦም፣ ተሰዊኦም እዮም። ዋጋ ናይዚ ኩሉ ድኻምን መስዋእትን ግን ኣብ ከምዚ ኮይኑ ክንሪኦ ከለና ብጣዕሚ፣ ብጣዕሚ እዩ ዘሕዝነና። ስለምንታይ ኢልካ እውን መልሲ ዘይትረኽበሉ ኢኻ። ኣነ ሕጂ ጽሒፈ ቢለ ኣለኹ፣ እዚ ግን ካብ ውሽጠይ ዝመጸ ክዛረብ ደልየ። ብጣዕሚ፣ ብጣዕሚ ኢና ንጉሂ። ምኽንያቱ ኣብ ታሪኽ ናይ ዓለም እውን ኣይተራእየን ከምዚ ንህዝቢ ኤርትራ ኣጋጢምዎ ዘሎ። ባዕልኻ ተቓሊስካ፣ ተሰዊእካ፣ ኣምጺእካ ኣብ ስልጣን ኮፍ ዘበልካዮ ስርዓት ንህዝቡ መጀመርያ ዝጸልእን ዝጭፍጭፍን ስርዓት ከምዚ ኣብ ዓለም ኣብ ዝኾነ መጽሓፍቲ ኣየንበብናን ኣይረኣናን። ሕማቕ ዕድል ኮይኑ ንሃን። ሕጂ ግን ንሕና ኣብ ብኽያትን ኣብ ምስቁርቋርን ን32 ዓመት ነበርና። ክሳዕ ሕጂ ከኣ ነዚ ስርዓት እዚ ክንኣሊ ኣይከኣልናን እሞ፣ ሕጂ መብጽዓና ሐዲስና ነዚ ስርዓት እዚ ክንኣልየሉ ንኽእል መንገዲ ኩሉ ሰብ ኣብ ዓንቀሩ በጺሕዎ ኣሎ። ግን ተጠርኒፍካ ናይ ምስራሕ ኣብ መንጎና ጸገም ኣሎ። ካብዚ ዝኸፍእ ግዜ ክመጾ ኣይክእልን እዩ ንህዝቢ ኤርትራ። ኣብዛ ሰዓት እዚኣ ልዕሊ 60 በሃል 50 70,000 መንእሰይ ጠፊኡ ዘሎ ኣብ ኲናት ናይ ትግራይ፣ ስድራ ቤት መስዋእቲ ደቆም ከይተነግሮም ከሎ ኣብ ኤርትራ ይኹን ኣብ ደገ ናይዚ ስርዓት እዚ ደገፍቲ ኣብ ጓይላን ኣብ ዳንኬራን ኣብ ወርቂ ጌርካ ክዳን ጽቡቕ ተኸዲንካ ሸበድበድን እዩ ዝግበር ዘሎ። እዚ ድዩ ክኸውን ዳ ዝግብኦ ነይሩ? ክንድዚ ዝኣክል መስዋእቲ ከፊልካ። ስለዚ ንሕና ኢናፍ ኢዝ ኢናፍ ኢልና ተጠርኒፍና፣ ባይቶና ኣቑምና ነዚ ስርዓት እዚ ክእለ ኣለዎ። ንሱ እዩ መወዳእቱ። እታ መሰጅ ክትከውን ዘለዋ ሕጂ ንሳ እያ። ዝመጽእ ዓመት ነፃ ዝኾነ ሃገር ሃልዩና ኣብ ዓድና ንኣትወሉ መንገዲ ክኾነልና ንጠርነፍ፣ ንቃለስ። This is my message and thank you. ካብዚ ንላዕሊ ክዛረብ ኣይደልን እየ። Thank you. የቐንየልና ሙሉ። ነብዱ፣ ሓፍ ኣቢልካ ኣለኻ። እንድሕር ሽምካ ብጌጋ ኢለዮ ይትሓዘለይ። Go ahead. ሕራይ ይስማዕ ዶ ኣሎ? ይስማዕ ኣሎ፣ ሃወ። ሕራይ፣ ኑረዲን ዓብዱልቃድር እየ ዝበሃል። ሓፍትና ከውሰር እያ ዓዲማትኒ፣ ናይ ደቂ ኣንስትዮ ኣሎ እሞ ካብተን ብዙሕ ደኽብረን፣ ምሳይ ከዓ ካብ 20 ዓመት ቅድሚ ናፅነት ተቓለሳ ኣብ ዓዲ ጥልያን ይኹን ኣብ ስዑድያ፣ ከምኡ እውን ኣብ ሰሜን ኣሜሪካ፣ እሞ ኣብ ሜዳ ኣትየን ምቅላስ እውን ብብረት ተሰኪመን ብገንዘበን ከዓ ብወርቀን ብገንዘበን ብዙሕ ደበርከታ ደቂ ኣንስትዮ መቃልስተይ ንዓየን እንዳዘከርኩ፣ እንኳዕ ኣብዚ እቲ ናፅነት ኣብቅዓና። እቲ ኩሉ ዝተገብረ መስዋእቲ ናይ ገንዘብ ንዋት ይኹን ናይ ብረታዊ ቃልሲ ይኹን እቲ ናፅነት ኣምፅኡ ስለ ዝኾነ እቲ ናፅነት ናይ ኩሉ ተቃላሳይ እዩ ማለት እዩ። ወላ እኳ ተሓድሽ፣ ወላ እኳ እዚ መንግስቲ ሕጂ ዘሎ ስርዓት ተጠለመና፣ እቲ ቃልሲ ናትና ምዃኑ ኮሪዕና ከነብዕሎ ይግባኣና እዩ። ከምኡ ከዓ ይግበር ኣሎ ሕጂ። እሞ ኣነ በዚ ኣጋጣሚ እዚ ዮሃና ንኩለን ደቂ ኣንስትዮ፣ ንኩሉ ህዝቢ ኤርትራ ተሰውአን ዝሰንከለን፣ ሓደ መዓልቲ ኣሎ፣ ራህዋ ኣሎ፣ መጻኢና ብሩህ እዩ። መጻኢና ከዓ ብቃልስና ክንጭብጥ ኢና። ዴሞክራሲያዊት ኤርትራ ክትምስረት እያ። ኣጆና፣ ኣጆኹም እንዳበልኩ ናይ ሓጎስ ምልክተይ የቕርበልኩም። የቐንየልና፣ የቐንየልና። ሳባ ኣብርሃም፣ ኢድካ ሓፍ ኣቢልክ ኣለኺ? ሳባ? ሕራይ ጸጋ። ብመጀመርያ፣ እንቋዕ ንመበል 32 ዓመተ ናጻነት ኣብጽሓና። ኣብጽሓና ክብል ከለኹ ኣነ እቲ ንዓና ከም ሰባት እየ ዝሪኦ ማለት እዩ። ከም ትርጉም ናጽነት፣ ንሕና ኩልና ኣብዚ ዘለና፣ ደቂ ኣንስትዮና፣ ደቂ ተባዕትዮና፣ ወይ ኣብቲ መሪር ገድሊ ዝነበርና ብኣካል ኢና፣ ወይ እውን ኣብ ዝሃለና ሃሊና ነቲ ቃልሲ፣ ኣብ ዝሃለና ሃሊና ኣብቲ ቃልሲ ክቡር እጃም ዘበርከትና ኢና ማለት እዩ። ንሕና እዚ ወለዶ እዚ መብዛሕትኡ ንሕናን ካባና ዝኾነ፣ እዚ መዓልቲ እዚ ክንዝክር ከለና፣ I think ነፍሲ ወከፍና እቲ ሓደራ ስውኣት እዩ ዝዝከረና። ንዓይ ፐርሰናሊ እሱ እዩ ዝመፀኒ። መዓልቲ ናፃነት ክዝክር ከለኹ፣ እቲ ስውእ ሕጂ ክንዲ ዕድመ ደቀይ፣ ወዲ 20፣ 18፣ ጓል 17 ሒዛ ኣነ ስውእ ሪኤ ማለት እዩ። ጓል 17 ዓመት ከለኹ ማለት እዩ። እዚ ብዝተፈላለየ ምኽንያት እቶም ዕድሚኦም ዝኣኸሉ ቅድመ ግንባር፣ ዕድሚኡ ዘይኣኸለ ህዝብና ከዓ ብነፈርትን ብቦምባን ብዝተፈላለየ ግፍዕታት ደሞም ጨንጒዕና እዩ። ስለዚ ኣነ ኩሉ መዓልቲ ከዓ እንታይ ዝከረኒ፣ እቶም ዝሓለፉ፣ ብፍላይ ምስ ኣብኦም ከለኹ ደሞም ዝኸፈሉ ብፆሲ ሓደራ እናበሉ ዝኸድዋ፣ ሓደራ ግፍዒ ህዝቢ ኤርትራ ክውዳእ፣ ናይ ፅባሕ ኤርትራ ሞት ዘየብላ ብጀካ እቲ ናይ ፈጣሪ ሞት ግፍዒ ዘይብላ ክትከውን ዝህብዎ ዝነበሩ ቃላት እዩ ዝመፀኒ ሓቂ ዘረባ። ምኽንያቱ ከዓ እንታይ እዩ? እቲ ሶም ዝተሰውእሉ ሓደራ ተግቢሩ እውን ስለ ዘይፈልጥ ሕማቕ ኣጋጣሚ ከምቲ ኩላትኩም፣ ሓብትና ሙሉ ከምኡውን ናስር ድያ መን እዩ ዝበለ፣ ሶሪ ተረስዕያታ ሽሙ፣ ዝገለጾ ማለት እዩ። ህዝቢ ኤርትራስ ካብ ናይ ባዕድታት ዝኸፍአ ናይ ገዛእ ነብሱ ባዕዲ ምህላው፣ ኩሉ ግዜ ከምቲ ሙላ ዝጠቀሰቶ እቶም መንእሰያት ከም ዝብልዎ፣ ኣይ ቲንክ ንሕና እውን ምስ ሰውነትና ንበኣስ ኢና እየ ዝብል ብሪያሊቲ። ምክንያቱ እቲ መስዋእትነት ዝተኸፍሎ ሲ ካብቲ ናይ ባዕዲ ጭቆና እውን ዝገደደ ንህዝብና ስለ ዝመፆ ማለት እዩ። እሱ ይኹን እምበር እቲ በዓል ናፅነት ክበዓል የብሉን ዝብል ዕግበት የብለይን። እቲ ገባብ ኣበዓዕላ እንታይ ክኸውን ኣለዎ ግን፣ ኣይ ቲንክ እቲ ሰብ ክሪኦ ዘለዎ ነገር ኮይኑ ይስምዓኒ። ንኣብነት ብጓልያን ዳንኬራን ድበዓል ድዩ? እንታይ ስለ ዝረኸበ ህዝቢ ኤርትራ? እቲ ስዉእ መስዋእቲ ከፊሉ እታ መሬት ኣምፂእዋ። እቲ ንህዝቡ ኣብዛ መሬት እዚኣ ዝነብር ህዝቢ ድሕነቱ ተዋሒሱስ፣ ከም ዓለሙ ኣብ ዓዱ ዘሎ ፀጋታትን ግዜኡ ዝህቦ ፀጋታትን ተጠቂሙ ክዓብን ክህሉን ክሕጎስን ዝተገብረ መስዋእትነት ዝያዳ ዝበኽየሉን ዝግፋዓሉን ኤርትራዊ ኤቭሪወር ተሓሰረ ፍጡር ዝኾነሉ መድረኽ ስለ ዘሎ፣ እሞ እዞም መንእሰያት እዚኣቶም ከዓ ግዴታ ግዳያት ናይዚ ኩነታት እዚ ስለ ዝኾኑ ከምኡ እንድሒሎም ሲ ብሓደ ዓቢ ነውሪ ክረአ ዘለዎ ነገር ጌራ ይወስዶን እየ። የስ እወ እዩ፣ ግን እቶም ስዉኣት ነዚኣ ወዲቖምላ ድሕሪኣ ዝኸደ ግን ህልዋት ሓላፍነት ስለ ንወስደላ እቶም ህልዋት ሓላፍነትና ክንወስድ ነዚ ክንቅይሮ ኣለና ብዝብል ሞገት ኢና ከነረጋግኦምን፣ ናይዚ ዘበን እዚ ሰባት ስለ ዝኾኑ እውን መንእሰያት ስለ ዝኾኑ እውን እንታይ ክንገብር ኣለና ብዝብል፣ ኣይ ቲንክ ነዞም መንእሰያትና እናረጋጋእና ትዕግስቲ እናገበርና ነቲ ናይ ለውጢ መድረኽ ክንደፍኦ ኣለና። ኢድና ግን ክንህብ የብልናን። እቶም ኣምሰሉታት ዓዲ ስደት እውን ከይተረፈ እናኾኑ ሃገረ ይፈቱ እናልካ ቀይሕ መይሕ ተኸዲንካ ናይ ጠንቋሎ ዝመስል ነገራትን ሳዕሳዒትን ዳንኬራን፣ ብኻልእ ኣዘራርባ ከዓ ንኣይሽቶ ሓንጎል ሕጂ ንኣብነት ሓንቲ በዓል ናፅነት ኢሎም ቆልዓ ጓል ካልኣይ ክፍሊ ዘግጠምዋ ግጥሚ እንድሕር ርኢኽንኦ ሲ do we need that? ከምዚ ዶ የድልዮ እዩ ህዝቢ ኤርትራ? ሕጂ ከዓ ክተት ኣብ መጨረሻስ ክተት እዩ ዝውድእ ነው። ስለዚ ነዚ ኢታት ኣብ ልቦና ርኢና ንሕና እቲ ቃልሲ ክኸይድ ነቲ መንእሰይ ከዓ ኣብ መጨረሻ እቲ መንእሰይ ዋና ናይቲ ለውጢ እሱ ስለ ምዃኑ ኣሚንና ከዓ ንኡ ዘተባብዕ ቀፃሊ ከምዚ ዝኣምሰለ መዓልቲ ስዉኣት ድዩ መዓልቲ ናፅነት በቲ ነቲ መድረኽ ዝምጥኖ በቲ እቲ ዕላማ ናይቲ ናፃነት ክኸውን ዘለዎ ጌርና ከነብዕሎ ቀፃሊ ተስፋ ገብር። ሆፕፉሊ ንዓመታዊ ንድሕሪ ዓመት ኣብ ዓድና ንገብሮ ንኸውን። ግን ዓብዪ ምስጋና ክህብ ዝደለ ግን እዋና ድያ ፀጋ? ዋና። ዋና ነዚ ምግባርክን so please keep continue። I think መዓልቲ ስውኣት እውን ግድን ኣይኮነን 20 ሰነ ክኸውን፣ ግን ብከምኡ ገባብ ካብ ጀመርክኖ እቲ ስራሕ ሲ ከምኡ እንድሕር ቀፂልክንኦ እሞ ብሓደ እንዳኸና ክንከይድ። ኮሰ ከዓ ብጣዕሚ ካብቶም ዘድንቐኪ I think መንእሰይ ኢኺ፣ ገኽልኣሊ እምበር። ስለዚ keep continue። ከማኺ ዝኣምሰሉ የድልየና ኣሎ። እቲ ዓቕሊ ወሲድካ ነዚ መንእሰይ ዝጸሉ ንኩሉ ተረዲእካ ከዓ ከማኻትክን ዝኣምሰላ መንእሰያት ተራ ክፃወታ ከለዋ እቲ ቃልሲ ናብ ፅቡቅ ገፁ ክኸይድ ይኽእል። የቐንየለይ። Thank you ሳባ። ሙሉ ነጋሲ። Thank you ሳባ። Thank you. Thank you. ሚት ግበርያ ሳባ ሓፍተይ። ኣረ። Thank you፣ የቐንየለይ። እንኳዕ ንመበል 32 ዓመት ናፃነት ኤርትራ ኣብፅሓናን ኣብፅሓኩምን። ኩሉ ገዛና ርከብ መቸም፣ ናይ እዋና ዓቕሚ መቸም ኩሉ ነገር እንድዩ። እቲ ሃብቲሙ ይውዕል፣ ሕብረተሰብ ኤርትራ ረኺቡ ይውዕል። ዝተማልአ ናይ ቋንቋ ክእለታትና ብዙሕነትናስ ዓብዪ ፀጋ ኮይኑ ኣሎ እሞ፣ ብጣዕሚ ዘሐጉስ እዩ። ንህዝቢ ኤርትራ ረኺብናዮ ውዒልና ብሰለስቲኡ ቋንቋ ብምዝራብና፣ እዚ ሃብቲ እዚ ከዓ ኣብ ገዛና እዩ ዝርከብ ኣብ እዋንና። Thank you። መቸም 91 ተመሊስና ንርኣያ ናፃነት ኤርትራ። ሓጎስናስ 91 ተመሊስና እንተረኣናያ እዩ ዝሓሸ። ብመሰረቱ ሕቶና ፍትሓዊ ሕቶ እዩ ነይሩ። ፀረ መግዛእቲ ክንለዓል ከለና እኮ እታ ሕቶ ፍትሓዊት ሕቶ እያ ነይራ። እታ ሽዓ ዝነበረት ፍትሓዊት ሕቶ ሕጂ እውን ፍትሓዊት እያ። ድሕሪ ናፃነት ኤርትራ እውን እታ ዘለዓልናያ ቃልሲ ፍትሓዊት እያ እንተልና፣ ሕጂ ባርነት ትኾነላ ምኽንያት የብልና። ክልቲአን እንተን ምርጫ ወይ ተገዚእና ክንነብር ነይርና ማለት እዩ፣ ወይ ከዓ ፀረ መግዛእቲ ክንቃለስ ነይርና ማለት እዩ። ስለዚ ፀረ መግዛእቲ ዘካየድናዮ ቃልሲ ጅግንነታዊ መስዋእቲ ፍትሓዊ እዩ። ኣብ ገዛእ ዓድና ተወሪርና ሓሳረ መከራ ረኺብና ዘለዓልናዮ ፍትሓዊ ሕቶ እዩ። እሞ መግዛእቲ ብምስዓሩ ሓደ ስጉምቲ ንቕድሚት እየ ዝብሎ ኣነ። መግዛእቲ ብምስዓሩ እቲ ተተኪኡ ዘሎ ቃልሲ፣ እቲ ተተኪኡ ዘሎ ቃልሲ ዘይሓሰብካዮ ርኸብ ኣይመርገም ኣይምርቓ ዝብልዎ ኣረሜናዊ ስርዓት ምዃኑ ንኩላህና ዘዛርብን ዘዘናግዕን ነገር ኣይኮነን። ኣረሜናዊ ስርዓት እዩ፣ ኣብራሲ ስርዓት እዩ፣ ኣዕናዊ ስርዓት እዩ፣ መጥፍኢና ዝኾነ ስርዓት እዩ መፂኡ። ግን እሞ መግዛእቲ እንተዝህሉ ነይሩ እኮ ፀረ መግዛእቲ ኢና ሕጂ ንቃለስ ምሃለና። መግዛእቲ እንተዝህሉ ነይሩስ ፀረ መግዛእቲ ኢና ሕጂ ንቃለስ ምሃለና። እዚ 32 ዓመት ግን ዋላ ዘይሓሰብናዮ ስርዓት እንተተተኽለ ሓርነታዊ ቃልሲ ቃልሲ ነካይድ ኣለና። ብፍላይ ከዓ እዞም ንፀረ መግዛእቲ ተቃሊስና ሕጂ እውን ንፍትሓውነት ንቃለስ ዘለና፣ እዚ መዓልቲ እዚ ንዓና እዩ ዝምልከት። ሕድርና ዘይጠለብና ንፁሃት ኢና። ሓደ ብፃይናስ እንታይ ይብል ነይሩ ሲ፣ ኩሎም ሓጢኦም ክብሪ ኣምላኽ ስኢኖም መንግስቲ ሰማያት ዝወርስዋ ሲ እዞም ኣብ ኮረኮነት ህዳይ ማይ ሓሬር ዝሰተዩ እዮም ይብል ነይሩ ተኸስተ ወንድማና። ፍትሓዊ ሕቶ ናይ ህዝቢ ኤርትራ ኣልዒልና ንቃለስ ዘለና ንሕና ኢና ሓቀኛ ሃገራውያን። ስለዚ ነዚ በዓልቲ እዚ ከነብዕሎ ይግብኣና፣ ስውኣትና ንዝክር ይግብኣና። እዚኣ ማለት ግን እንታይ ማለት እያ? ንዝተጠልመ ሕድርታቶም ንዕኡ ከነዕውት ምቅላስ ማለት እዩ። ዘይሕለል ቃልሲ ምኽያድ ማለት እዩ። ከም ደቂ ኣንስትዮ ከዓ ታሪኻዊ ሓላፍነት ንሰከም እየ ዝብል ኣነ። ከመይ ማለት እዩ ሲ፣ እቲ ቃልሲ ኩሉ ናይ ሕብረተሰብ እንድዩ። ንሕና እውን ኣካል ናይቲ ሕብረተሰብ እንዲና። ተሳትፎና ነቲ ቃልሲ ግን ኣዝዩ ንቕድሚት እዩ ዝደፍኦ፣ ኣዝዩ የሕንኖ እዩ ኣይኮነን? ስለዚ ንሕና ዓብዪ ተራና ክንፃወት ደጊመ ይፅውዕ። ቅድሚ ሕጂ ዝነበረ ተሳትፎና ንፀረ መግዛእቲ ዘርዓደ ምንቅስቃሳት ሓቦን ኒሕን ንተቃላሳይ ህዝቢ ኤርትራ ዘስነቐ እጃምን ተራን ስለ ዝነበረ፣ ሕጂ እውን እዚ እጃምን ተራን እዚ ስለ ዝተጓደለ እዩ እዚ ኩሉ ፀገም ዝመፅእ ዘሎ ማለት እዩ። ስለዚ ንለዓል ተን ደቂ ኣንስትዮ እየ ዝብል ኣነ። ሰፊሕ ናይ ምልዕዓል መድረኽ ይሓተና ኣሎ። ኣብ ምንቕቓሕ ነቲ ህዝቢ እንተኣተና ዝሓሸ ኮይኑ ይስምዓኒ። ህዝቢ ኤርትራ ጠቕሊሉ ኣንፃር እዚ ፀላኢኡ እዚ ክቃለስ፣ ሰላም ርግኣትን ዘለዋ ኤርትራ ክሃንፅ ክንቃለስ፣ ኣረሜናዊ ጉጅለ ስርዓት ከዓ ኣብ ታሪክ ቃልሲ ህዝቢ ኤርትራ ናይ ነበረ የነበረ ክንገብሮ መድረኽ ሕጂ እውን ይፅውዓና ኣሎ። እተን ደቂ ኣንስትዮ እጃምና ንፃወት፣ እቲ ናይ ምንቕቓሕ መድረኽ በቲ ሚድያ ተጠቒምና ተራና ክንፃወት እንተተላዓለ ዝሓሸ እዩ። ንሕና ሓርነት ዝለበሳ ጓል ኣንስተይቲ ከይተረጋገፀት ሓርነት ዝለበሶ ሕብረተሰብ ኣይረጋገፅን። ሕቶ ደቂ ኣንስትዮ ዘይመለሰ ሕብረተሰብ፣ ሕቶ ደቂ ኣንስትዮ ዘይመለሰ ሕብረተሰብ ሕቶ ሕብረተሰብ ክምልስ ኣይክእልን እዩ። ምክንያቱ እቲ ኣዝያ ዝተጨኮነት ጓል ኣንስተይቲ ሓራ እንተወፅያ ሕብረተሰብ ከዓ ሓራ ክወፅእ እዩ። ስለዚ ንሓርነትና ኣብ ምቅልጣፍ ኣብ ምንቕቓሕን ተራ ክንፃወት ደጊመ ይፅውዕ። የቐንየለይ። ኣጆኻ ሓፋሽ ህዝብና፣ ክንዕወት ኢና። ጸላኢ ናይ ነበረ ነበረ ክንገብሮ ኢና። ሓርነት ዝለበሳ ኤርትራ ከዓ ክተረጋግጽ እያ። የቐንየለይ። Thank you, thank you ሙሉ፣ thank you። ከም ኩሉ ግዜ የቐንየልና። ሕጂ ሓፃር ቪድዮ ስለ ዳይና ነርና ናይ ኣሚራ እብራሂም ከነርእየክን ኢና። ናይ 1 ደቂቕ መልእኽቲ እያ እሞ ከውሰር go ahead። ኩልኽን ከዓ እዚ ኣብዚኣ ዘለኽን ስን ተተዛረብክን ፅቡቅ እዩ። ሰላም ሰላም፣ ሽመይ ኣሚራ ጀማልዲን ኢብራሂም፣ ተቐማጢት ቨርጂኒያ ዋሽንግተን ዲሲን ከባቢኣን፣ ኣባል ኢዋና Eritrean Women Association North America። መልእኽተይ ንመላእ ህዝቢ ኤርትራ ኣብ ውሽጥን ኣብ ወፃእን ትርከቡ፣ ዮሃና እንኳዕ መበል 32 ዓመት ናጽነት ኣብጽሓና እንዳበልኩ፣ ፍትሕን ሕግን ቅሳነትን ስኢኑ ዘሎ ህዝብና መጨረሻ ዓመት ይግበረሉ። ፍትሕን ቅሳነትን መሰልን ዝርከበላ ዝመጽእ ዘሎ ዓመት 33 በዓል ናጽነት ገብረሉ ይምነየሉ። ጸሎተይ ድማ ንረብል ዓለሚን፣ ዱዓይ ንረብል ዓለሚን ይልምን። መርሓባ መርሓባ። ሰላም ዓለይኩም። ሰምዓኒ ኣለኽን? እወ ንሰምዓክ ኣለና። ብመጀመርያ ኢዋና ከም ወትሩ thank you፣ ብጣዕሚ ኢና ነመስግነክን። እቲ ኤፈርት ትገብርኦ ዘለኽን እኹል ምስጋና ካባና እውን እንተዘይረኸብክን፣ ህዝቢ ኤርትራ ፅባሕ ንግሆ እዚ ክዝከር እዩ ከም ታሪክ። ትቃለሳኦ ዘለኽን ትገብርኦ ዘለኽን you will get your rewards እንሻኣላህ። ሃና ይበሃል፣ ካብ ካሊፎርኒያ እየ። ቀዳምነት እዚ ክዝረብ ዝፀንሐ ብጣዕሚ ደስ እዩ ዝብል። እተን ክቡራት ንሓቂ ዝፈትወን ኣለዋ ኣብዚ ሰባት ኩልኻትክን። እቲ ዝገርም እዚ ዓይነት ኮንቨርሴሽን ክንዛረብ ከለና ማለት ክይበዓል ዶ ኣይበዓልን ዶ ክበሃል ሲ ይገርመኒ እዩ። ንዓይ ይገርመኒ እዩ። ከመይ ኢና ኣብ ከምኡ ደረጃ በፂሕና ኤርትራውያን? ዘሕዝን እዩ። ግን ክመፅእ እዩ መዓልቲ እዚ ዓይነት ክትዕ ዝጠፍኣሉ፣ ጥራይ ስቕ ኢልና ነብዕለሉ ነቲ ናፅነትና። ከምቶም ኩሎም ሃገራት ናፅነት ናይ ሃገሮም ተቃሊሶም ኣምፂኦም ዘብዕልዎ ማለት እዩ። ከማና ድማ ተቃሊሱ ዘምፅአ ናፅነት ሃገሩ ድማ የለን። ውሑዳት ኢና ክንብል ንኽእል። ከምዚ ናሕና ገይሮም ክሳብ ካብ 80 ሽሕ ንላዕሊ ዝጠፍአ፣ 85 ሽሕ ህዝቢ ዘጥፍአት ምእንቲ ናፅነታ ኢላ ሃገር ንሕና ከነብዕል ዶ ከይነብዕል እንዶ ኢልና ክንዛረብ ከለና ክትሰምዖ ከለካ ዘሕዝን እዩ። ንሕና ካብ ካልኦት ንላዕሊ ብዝያዳ ይበፅሓና እቲ ናፅነት ናይ ሃገርና ከነብዕሎ ይግብኣና። ስለዚ እቲ ኩሉ ሳክሪፋይስ ዝተገበረ፣ እቲ ኩሉ ደም ዝፈሰሰ፣ እቲ ኩሉ ፋሕፋሕ ዝበለ ህዝቢ ምእንቲ እዛ ናፅነቱ፣ ምእንቲ እዚ ፀረ እቲ ኩሉ ግዝኣት ተቃሊሶም ኣቦታትና ተተምንዮም ነዛ ናፅነት መፂኣ። እዚ ንሪኦ ዘለና ድማ ንህለና ፋሕፋሕ ኢልና ኣለና። ግን እታ ኤርትራ ትበሃል መፂኣ ብቃልሲ ናይቲ ኩሉ ህዝቢ ኤርትራ። ስለዚ ሲ ከነብዕሎ ይግብኣና። ርሑስ በዓል ናፅነት ይግበረልና ናይ 32 ዓመት and many more። እዚ በዓል እዚ ብቐሊሉ ስለ ዘይመፀ ፕሪዘርቭ ክንገብሮ፣ ፕሮቴክት ክንገብሮ ድማ ግዴታ እዩ ማለት እዩ። እዚ ንሪኦ ዘለና ቋይቂ ንበሎ፣ እዚ ኣብ ሚድያታት ይኹን ኣብ ገለ ይኹን ፀረ እቲ ናይ ኤርትራውነት ንሪኦ ዘለና ኩሉ ብእዋኑ ክጠፍእ እዩ፣ ክሓቅቕ እዩ። ምክንያቱ ከምዚ ከማና ዓይነት ሰባት ንበዚሖም እቲ መቃልሕ እንዳበርትዐ ክኸይድ እዩ። እቲ ሱቕ ኢሉ ጫውጫው ዝብል ዘሎ እውን ክጠፍእ እዩ። ምክንያቱ ብቐሊል ዝመፀ ኣይኮነን። እዛ ሃገር ተወሊዳ 32 ዓመት ኣረጋጊፃ ዳ እምበረይ ኤርትራ ካብ ትበሃል ኣብ ናይ ቃልሲ ናይ ሰውራ ጥራይ ኣይኮነን። እቲ እማውነት ናይ ኤርትራ ካብ ቀደም ዝነበረ እዩ። ህዝቢ ኤርትራ ጥርኑፍ ነይሩ እዩ ካብ ቀደሙ። እዚ እቲ ቃልሲ ናይ ዝተገብረ 30 ዓመት ድማኒ ኣረጋጊፅና ማለት እዩ። ስለዚ እቲ ሓላፍነት ኣባና ይኸውን ማለት እዩ። ነዚ ጥርናፈ እዚ፣ ነዚ ስፒሪት ናይቲ ኤርትራውነት ክንቅፅሎ፣ እዚ ምብዓል ድማኒ ንዕኡ እዩ ዘረጋግፅ ማለት እዩ። ስለዚ ሲ ብጣዕሚ እዩ ዝገርመካ፣ ግን ከምዚታት ክቅፅል ኣለዎ። ንምንታይ ነብዕል ዶ? ነብዕል ኣለና እምበር ንሕና ተዘይብዕልና ዳ መን ከብዕል ናፅነቱ? ኣነ እንታይ ሲ ፐርሰናል እንታይ ይገርመኒ፣ ቅድሚ 91 ማለት እዩ። ኣብ ናይቲ ኢሚግሬሽን ክንከይድ ከለና ኣበይ ሃገርክን ተባሂልና ምሽ ኤርትራውያን ኢልና ኢሚግሬሽን ክንገብር ከለና ከም ሰብና ብሱዳን ዝሃደምና ኢና። ሕጂ ኣብቲ ከምዝግቡና ከለዉ ስቴትለስ ኢሎምና። ዘይርስዓ ክሳብ ሎሚ ስቴትለስ ተባሂልና፣ ምክንያቱ ኤርትራ ትበሃል ኣብቲ ማፕ ኣይነበረትን። እዚ ኩሉ ቃልሲ ንማፕ ንኽንህሉ። ሕጂ ግን ኤርትራዊት ክብል ከለኹ ሓደ ሰብ ኣይኮንክን ክብለኒ ዝኽእል የለን፣ ወላ የላን ኢሉ ደሊኻ ማፕ ክትረኽባ ትኽእል እያ ኤርትራ ሕጂ። ቀደም ግን እዚ ከምዚ ዝረኣኹ ኣነ ስቴትለስ ተባሂለ ብቆልዓይ ዝዝክርሲ ከመይ ገይሩ ሰብ ሕጂ ብለኒ ተብዕልያ ናፅነት ናይ ሃገርኪ ከብዕላ ኣለኒ። እቲ ኣገባብ ኣበዓዕላና ይፈላለይ ኣይኮነን። ምክንያቱ እዚ ኩነታት ሕጂ ዘለናዮ ንህግደፍ ኣይኮንና ንህቦ እዚ ናፅነት። ህዝቢ ኤርትራ ተቃሊሱ ዘምፅኦ እዩ። ናይ ኢሳያስ ኣይኮነን። ብዓይኒ ብመነፅር ንኢሳያስ ናይ ኢንዲፐንደንስ ተገበርና ንዑ ነኽብር ኣለና ገይሩ ሰብ ዝወስዶ እዚ ንዓና ከደናግረና ዝደለ ዳኣ እምበረይ ነቲ ኤርትራውነትና ከኽብርን ክዕቅብን ዝሓስብ ሰብ ኣይኮነን። ስለዚ ዕድል ክንህብ የብልናን ማለት እዩ። ነቲ ከምኡ ኢሉ ጫውጫው ኢሉ ዝዛረብ ዘሎ እንታይ ደኣ ዝተፈላለየ መንገዲ ጌርና ነብዕሎ ንህለ ነብዕሎ ኣለና። እዚ እቲ ምብዓል ድማ እንታይ እዩ ዝጠቕመካ? ከበርትዓካ ምእንቲ እቲ ቃልሲ ክትቅፅሎ። ነቲ ቃልሲ ምእንቲ ክትቅፅሎ እንታይ እቲ ሓርነታዊ ቃልሲ ክንቅፅሎ ኣለና እምበር ንሕና ኣረጋጊፅና ሃገር ኣላህና፣ ኡማ ኣላህና፣ ሶቨረን ሃገር ኢና ፈትዩ ኣይፍቶ እቲ ፀላኢ። እዚ ድማ ክንዕቅቦ ኢና፣ ክነብዕሎ ኢና። እቲ መፃኢ ጀነሬሽን ድማ ብክብሪ ክዝክሮን ከብዕሎን ድማ ግዴታ ይኸውን። ንሕና እዚ ከም ጌርና ኢና ድማ እቲ መፃኢ ጀነሬሽን ከብዕሎን ክዝክሮን ከኽብሮን። ስለ ብቐሊል ዘይመፀ ነገር ብዘይጠቅም ነገር ብስቕልካ ሓድሽ ሓሳባት ዘራጊ ብኡ ክብል የብሉን ማለት እዩ። ስለዚ እዚኣ ትመስለኒ ኣነ ከነብዕል ኣለና፣ ግዴታ እዩ። Thank you ድማ ከምዚ ጌርና እቲ ገባብ ይፈላለይ። ንሕና ድማ ቶለራንስ ክህልወና ኣለዎ። መናእሰይ ኣለዉ፣ ኩላህና ሓደ ይኮና። ቅድሚ ስደት ዝተቃለስክን ብዙሕ ሂወት ዝኸፈልክን መስዋእቲ ዝኸፈለ ኣሎ። ብሰንኩ ድማ ብዙሕ ፋሕፋሕ ዝበለ ኣሎ። እዚ ሓድሽ ጀነሬሽን ድማ ዘየስተማቐሮ ናይቲ ቃልሲ ዝነበረ ስፒሪት ድማ ከምቲ ልክዕ ከምቲ ዝተቃለሰ ሓደ ዓይነት ክሪኦ ነቲ ኢንዲፐንደንስ ኣይንፀበዮ። ኩሉ ነናቱ ኣለዎ ማለት እዩ። ስለዚ እቲ ቶለራንስ ክህልወና ኣለዎ። ንሕና እውን ገሊኡ ብሳዕስዒት የብዕሎ ደሎ ጌጋ ኮይኑ ይስምዓና መብዛሕትና፣ ምክንያቱ እዋን ናይ ስዕስዒት ኣይኮነን፣ ኣብ ከምኡ የላን ሃገርና ንብል፣ ግን ከነብዕል ኣለና። ከነብዕል ከለና ነዚ ዘለናዮ ኩነታት ኣይኮነን፣ ነቲ ናፃ ዝወፀቶ ሃገርና ኢና። ስለዚ እዚኣ ክነስምረላ ይግባኣና ይብል። Thank you so much ናይ ኩልኻትክን ዝሰማዕክዎ ድማ ደስ ዘብል ዘረባ እዩ። ኣብዚኣ ወዲአ ኣለኹ። Thank you። Thank you, thank you, Hannah. As usual, wise, wise message. ለምለም ዕድል ክበኪ እየ። ለምለም። ሕራይ፣ ስማዕ ኣለኹ ዶ? እወ፣ ግን እወ። መስለኒ። እስከ ግን ልዕል በሊ፣ ርእየኪ ኣለና። ኦኬ። ሕጂ ኸ ይረአ ኣለኹ ዶ? እወ፣ እወ። ኣፀቢቕክን ክትሪኣን እወ። እንቋዕ ንኩልና እንቋዕ ሓጎሰና ኣብዚ ክቡር በዓል ዘብፅሓና ማለት እዩ። እሱ ከዓ ንመን እቲ እንቋዕ ሓጎሰና ዝብሎ? ነዞም ንፍትሒ ንቃለስ ዘለናን ነቲ ውፁዕ ህዝቢ ኤርትራ ኣፍ ከለዎ ኣፍ ዘይብሉ ኮይኑ ዘሎ፣ እግሪ ከለዎ እግሪ ዘይብሉ ኮይኑ ዘሎ ንዕኡ ኢልና ንቃለስ ኣለና እሞ ንዕኡ ከዓ እንቋዕ ሓጎሶ፣ እንቋዕ ኣብዚ ብፅሓዮ፣ ካብቲ ዝነበሮ ናይ ባዕዲ መግዛእቲ ወፂኡ ኣብዚ ምብፅሑ ማለት እዩ። እወ ብርግፅ ንሕና ተጠሊምና ኢና፣ ህዝቢ ኤርትራ ተጠሊሙ እዩ። ንኣርባዓታት ዓመት ኮይኑ ኣሎ ቃልሲ። ድሕሪ እቲ ናፅነት እውን ካብ ንቃለስ ወይ ድሕሪ ተጋድሎ ሓርነት ኤርትራ ካብ ሜዳ ወፂኣ ኣብ ዝኸደትሉ እውን ካብ ቃልሲ ዓረፍናን ማለት እዩ። እዚ ንመን እዩ? ንሕና ፅቡቅ ንነብር ኣለና፣ ኩሉ ነገር ኣለና፣ ግን እቲ ተወፂዑ ዘሎ ህዝቢ ንዕኡ ክንብል ኢና ማለት እዩ። እዚ ሕጂ ኣብዚ ግዜ እዚ ንኡስ ወለዶ ነቲ ናፅነት ከመይ ገይሩ የፀንብሎ ኣሎ፣ ከመይ ገይሩ የብዕሎ ኣሎ ንሪኦ ኣለና ማለት እዩ። ንሕና እቶም ቀዳምነት ነዚ ናፅነት በዓል ናፅነት ክነብዕል ዝግባአና እዩ። ብምንታይ ኢና ክነብዕሎ? ብጓይላን ዳንኬራን ዘይኮነስ ነቶም ኣብ ሜዳ ወዲቖም ገዲፍናዮም ዝመፃና ሓመድ ኣዳም ዘየልበስናዮም ብፆትና ኣብ ጎድና ዝተሰውኡ ንዕኦም እንዳዘከርና ማለት እዩ። ንመን ኢሎም እዮም እዚኦም ተሰዊኦም? ንህዝቢ ኤርትራ ራህዋን ፍትሓውን ዲሞክራሲት ቃልሲ ዲሞክራሲያዊ ሃገር ክሃንፁ ማለት እዩ። ስለዚ ንሕና ከዓ ነዚኦም ንምኽባርን ነዚኦም ንምዝካርን እቲ ቃልሲ ክንጠልሞም የብልናን፣ ከነብዕሎ ኣለና። ንዓና ወረ ብዝያዳ ዝምልከተና እዚ፣ ምክንያቱ ብፆትና ዝኸፈልናሉ፣ ኣሕዋትና፣ ኣቦታትና፣ ኣባሓጎታትና ከፊልናሉ ኢና። ህዝቢ ኤርትራ ኩሉ ከፊሉሉ እንድዩ፣ ግን ብፍላይ ነዞም ንቃለስ ዘለና፣ ነቲ ውፁዕ ህዝቢ ኣብ ኤርትራ ዘሎ እዚ እዩ። እንተዘይኮይኑ እዞም ኣብዚ ጓይላን ዳንኬራን ገይሮም ዘብለጭልጭ ባንዴራታት፣ ሎምስ ከዓ እታ ባንዴራ ወረ ካልእ ሕብሪ እዮም መስለኒ ኣድሚቖማ ዘለዉ። ሎሚ ግዲ ኮይኑ ተረዲእዎምሲ ዝደመቐት ሕብሪ ገይሮም ዘይንፈልጣ ሕብሪ ትመስል ኮይና ኣላ ማለት እዩ። ስለዚ እዚ ንኡስ ወለዶ ንሕና ኣነ በቲ ሓደ ወገን ኣይሕዘሉን እየ ከምዚ ገይሩ ከብዕል ከሎ። ሓደ ዝኣልዮ ኣይረኸበን፣ ኣጆኻ ንዓ ዝብሎ ኣይረኸበን። ብባሕሪ ድዩ ብሰሃራ ድዩ ክመፅእ ከሎ ሰንቢዱ ዝመፀ፣ ኣብ ሓንጎሉ እውን ብዙሕ ስምብራት ኣለዎ። እዚ ስምብራት ዘለዎ መንእሰይ ንሕና ኣለይቲ ክንከውን ይግባኣና። ጥርኑፋት ኮይና ንዕኡ ናይ ቃልሲ ኣንፈት ከነትሕዞ ኣይከኣልናን። ሓደ። ካልኣይ እቲ ናፅነት ዝበሃል መቐረት ኣይረኸቡን ንሳቶም። መቐረት ናይ ናፅነት ኣይፈልጥዎን እዮም። ኣብ ምግዛእቲ ናይ ደርጊ ነይሮም። ደርጊ ምስ ከደ ከዓኒ እዚ ዓፋኒ መንግስቲ መፅዩ ተዓፊኖም እዮም። ዝፈልጥዎ ነገር የብሎምን። ስለዚ ንሕና እንታይ እዩ ክንገብር ዘለና? እዞም ኩልና ንፍትሒ ንቃለስ ዘለና ሓድነትና ነረጋግፅ። በጃኹም ሓድነትና ነረጋግፅ። ብደቂ ኣንስትዮ ክትመፅእ ትኽእል እያ ሓድነት። እዘን ደቂ ኣንስትዮ ናተይ እዚ ናይ ምንታይ እዚ ናይ ዋና እዚ ናይቲ ሓደ ከይበልና ኣብ ሓደ እንድሕር መፂና ነቲ ካልእ ከነምፅኦ ዘይንኽእለሉ መንገዲ የለን እየ ዝብል ኣነ። ምክንያቱ ነዚ ተወፂዑ ዘሎ ወለዶ ኣለይቱ ንሕና ኢና። ነቲ ቃልሲ ንሕና ፅኒሕናሉ፣ እቲ ገለገለ ምሳና ስዕብ ኣሎ፣ እቲ ገለገለ ግን ገዲፉና ሆ ይብል ኣሎ። ኣብዚ ዓድኻ ከድካ ንኣብነት ሲ ትማሊ ትማሊ 32 ዓመት ገይሩ ብክንደይ መስዋእቲ ዝመፀት ሃገር ገዛኢና ዝፀንሐ ኣብኡ ከይዶም ዝጭፍርዎ ዘለዉ ተረዲእዎም ኣይኮነን እየ ዝብል ኣነ። ኣይተረድኦምን። ሰሪሖም እውን እኮ ኣይበልዑን እዮም ኣብኡ። ካብዚ ንሕና ዝሓወልናሎም ወይ ዝሰደድናሎም ገንዘብ ገይሮም እዮም ዝኩሉ ዝዕንድሩ ዘለዉ። እዚ ከዓ እንታይ እዩ? ንሕና ሓድነት ዘይምህላው እዞም ንፍትሒ ንቃለስ ዘለና ሓድነት ሃልዩና ንዓኣቶም ክንሓቕፎም ኣይከኣልናን፣ ከነረድኦም ኣይከኣልናን። ዋላ እንትብልናዮም እውን እቲ ዝምልሱልና ሕጂ ተደገምክዎ እንታይ ኣገዳስነት ኣለዎ? ንኩላህና ይምልሱልና እዮም ከምኡ ኢሎም። ሓድነት ዘይብልኩም ይብሉና፣ ክንዲዚ ዓመት ተቃሊስኩም እንታይ ኣፍሪኹም ይብሉና። ከነፍሪ ግን ሓድነትና ነደልድል በጃኽን። ኩልና በብዘለናዮ ንወደብ፣ በብዘለናዮ ተወዲብና ከዓኒ ነቲ ንዓና ዝኸውን ንዓና ዝመስል ንጠርንፍ። ንሕና እንድሕር ተጠርኒፍና እቲ ካልእ ህዝቢ ክመፅእ ምዃኑ፣ ዋላ እቶም ናይ ህግደፍ እውን ክመፁ ምዃኖም። እሶም እኮ ሕጂ ዓቕሊ ፅበት እዩ ደኣ በዓል ዘብዕሎም ዘሎ እምበሪ ኣብ ገገዝኦም ኮይኖም እኮ ካልእ እዮም ዝዛረቡ። ዋላ እተን ምሳና ዝራኸባ ገሊአን እኮ እቲ ሃገር ሕማቕ ከም ዘሎ፣ እቲ ኩነታት ሕማቕ ከም ዘሎ እንዳፈለጣ ከለዋ ካባና ክሂድ ኢለን ግን ኣብ ጓይላ ይውዕላ ኣለዋ ማለት እዩ። ስለዚ ንሕና ሓድነት ምድልዳል የድልየና። እሂን ምሂን ኢልና ንሃገርና ፍታሕ ከነምፅእ ብኸመይ ኣገባብ እዚ የድልየና እሞ ይኣኽለኒ። እዛ መዓልቲ እዚኣ ከዓ ቅድስቲ መዓልቲ ኮይን ትኾነልና። ንኩሉ ግዜ በዓል ናፅነትና ከነብዕሎ ኢና፣ ከነኽብሮ ኢና። እኳ ደኣ ንዝመፅእ ዓመታት ሲ ንዓመታት ድዩ ድሕሪኡ ዘሎ ዓመት ተኾነ ንዓመታት ተዘይኮነ ከዓ ድሕሪኡ ዘሎ ዓመት ኣብ ዓድና ክንውዕል፣ ኩልና ሓድነትና ነደልድል። ሽኮሪና፣ ባዕላ ሽኮሪና ጓለይ። Thank you. ብድሕሪኡ ኣስገደት ኢድካ ሓፍ ኣቢል ከለኺ፣ ድሕሪ ኣስገደት ኤደን ፀጋይ። ግዜ ደሓን ኢና፣ እተን ኢስት ኮስት ዘለኹም ክድንጉየክን እዩ። ቀሪብና ኢና፣ ድሕሪኡ ግዜ ክንዓፅዎ ኢና። ኣስገደት። Okay, thank you, thank you ፀጋ። ሰላም ኩልኻትክን። እንቋዕ መበል 32 ዓመት መዓልቲ ነፃነት ሃገርና ኣብቅዓና። እቲ መሰጅስ እኳ ንደጋግሞ ኢና ዘለና እምበር፣ እቲ ናይ እዋንና ዝተዋህበ ቃል ብሰለስቲኡ ቋንቋታት ገሊፅዎ እዩ። እቲ ነፃነትና ዋጋ ቃልስና፣ ዋጋ መስዋእትና፣ ዋጋ ፅንዓትናን ተወፋይነትናን ምዃኑ፣ እቲ ባህግን ትምኒትን ናይ ሃገርና፣ ናይ ህዝብና ዝነበረ ከም ተጠልመ ከዓ ተገሊፁ ማለት እዩ። ሕጂ እዚ ካሜራ ትኸፍትያ ትደሊ ወላ? ወላ ደሓን? ደሓን፣ ደሓን። ፈትያ፣ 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 ደሓን። ፈትያ፣ ደሓን። ንኸፍታ? ዋይ፣ እወ፣ ፈትያ። ኣታ ሰው ኢለ እኳ እየ፣ ሕራይ በላ እስከ። That's okay. እሞ ትሪኣና ደለኽን? እወ። ቢዩቲፉል። ንስኻትክን ተኸዳዲንክን ኢኽን፣ ኣነ ግን ስቕ ኢለ እየ ኣብዚ መፅየ ዘለኹ። ጽቡቕ ኣላ፣ ጽቡቕ ኣላ። ኣይተኸደናን፣ ኣጆኺ ጽቡቕ ኣለኺ። ሓራይ፣ thank you. Okay. You look good. Thank you. ኣብ ኣብርሃም ከዓ ጽቡቕ ኣለኺ፣ ኣጆኺ። Thank you. እናሰራሕ። እወ፣ እንታይ መስለክን፣ ኣነ እኳ እታ ናይ ሓንቲ ደቂቀይ ገይረ እየ እቲ ቪድዮ ክረአ ድዩ ይረአን እኳ ኣይፈለጥኩን፣ ግን እቲ ቀንዲ ነጥቢ ኣብኡ ብሓንቲ ደቂቕ ክገብሮ ዝከኣልኩስ ገይረ እየ። ሕጂ እንደገና ካልኦት ክዛረባ ምስ ረኣኹ ግን ሓንቲ ነጥቢ ትዝ ኢላሃኒ ኮይና እየ ኢለ ሓፍ ኣቢለ። ሓፍትና ሃና ምስ ዘምፀታ ነጥቢ ነይራሲ፣ ኣብ ኢሚግሬሽን ሲ ስቴትለስ ኢሎምና ኢላ። ኣነ ከዓ ኣብ JVA ዲና ንብሎ ነበርና ኣብ ካርቱም ክምዝገብ ከለኹ ሲ ኣበይ ዓዲ ክተበሉንስ ኤርትራ ኢለዮም ማለት እዩ። ሕጂ ፃዕዳ እዩ ነይሩ። ኤርትራ ትበሃል ሃገር ሲ የላን ኢሉኒ። ንስኻ ፍለጣ ኣይትፍለጣ ኣብ ልበይ ናብ ሓንጎለይና ኣላ ኤርትራ ኢልካ ፀሓፎ ኢለዮ። እቲ ድርቅና ማለት እዩ ነው። ሕጂ ኢሉኒ፣ "Sorry, I know how you feel. ከመይ ይስምዓኪ እፈልጥ እየ። ግን ኣብ ዓለም ሲ ኤርትራ ትበሃል ሃገር የላን" ኢሉኒ። ሕጂ ነዛ ሕቶ እዚኣ ይመሊሱ እዚ መዓልቲ ነፃ። ሕጂ ኤርትራ ዘላ ኮይና ኣብ ሃገር ማለት እዩ፣ ኣብ ዓለም። ስለዚ እዚኣ ሓንቲ እያ። ካልእ ኣነ ክደጋግማ ዝደሊ፣ ማለት፣ ጠቕሳ ዘለኹ እንታይ እያ፣ እቲ ባርነት እዩ ዘሎ፣ ንምንታይ ነብዕሎ ዝብል ርእይቶ ገሊፆናየን ኩላተን። ካብ ተመክሮኡ እዩ ዝመፅእ ዘሎ እቲ መንእሰይ፣ ፍሉጥ እዩ። ግን ንሕና ጥራሕ ከምኡ ጌርና ዘይኮነ፣ ማለት ሲ ክንፅመም ክንርድኦም ከም ዘለና ርዱእ ኮይኑ፣ እንታይ ኣነ ክብርህ ደሊ፣ ነብዕሎ ዶ ነብዕሎ፣ ባርነት ድዩ ነፃነት ኢልና ክንካታዕሲ ንዕኡ ኢና ነጣጣሓሉ ዘለና ቦታ፣ ነቲ ዝጭቁነና ዘሎ። ንሱ እቲ ታሪክ ሰሪቕዎ እንድዩ፣ ናህተይ እንድዩ ዝብሎ። ኖ፣ ከምቲ ኩሉ ከም ዝገለፅክንኦ፣ ኩሉ ሰብ ዝገለፆ፣ ኣብዚ ነፃነትና ውፅኢት ቃልስና እዩ። ህዝቢ ተቃሊሱ ዘረጋገፆ ዓወት እዩ። ኤርትራ ናይ ህዝባ እያ። ሕጂ እንድሕር ኣይናህናን እዩ፣ እዚ ባርነት እዩ ዘሎ፣ ኣይነብዕሎን ኢና ኢልና ንመዓልቲ ነፃነትና፣ ነቲ ኩሉ ዝኸፈልናሉ መስዋእትን ስንክልናን ዝኸፈልናሉ ሲ እንታይ ንብሎም ኣለና? እወ፣ እዛ ሃገርናስ ናትኩም እያ፣ ውሰድዋ ኢና ንብሎም። ንምንታይ ንገድፈሎም? ሃገርና ናትና እንድያ። ግን ከምቲ ተደጋጊሙ ተገልጸ ከዓ፣ ዓላማ ሰውራና እዚ ሕጂ ዘሎ ስርዓት ኣይነበረን። ስለዚ እቲ ኣብ ልብናን ኣብ ሕልምናን እታ ዝነበረት ሃገር ክንሃንጻ፣ ልክዕ ከምቲ ንነጻነት ብሓባር ካብ ጫፍ ናብ ጫፍ፣ ኣብ ስደት ዘሎ፣ ኣብ ሃገር ዘሎ፣ ገለ ኩልና ዝተቃለስና፣ ሕጂ እውን ከምኣ ንሕተት ኢና። ሓቢርና ጥራሕ ኢና ከነምፅኣ ንኽእል እታ ፍትሓዊት ስርዓት። የቐንየለይ። ሶሪ ንውሐልክን እንተኮይነ። ወዲአ። Thank you ኣስገደት። ኤደን፣ ኤደን። ከመይ ቀኒኽን ኩላኽን ዝኸበርክን ኣሕዋት? ደሓን ዶ ቀኒኽን? እሞ ሰላምታይ ከዓ የቕርበልክን ንኩልኻትክን ኣብዚ መስመር ዘለኽን። Thank you. ይረአ ኣሎ ድዩ? ሶሪ። ይረአ ኣሎ፣ ይረአ ኣሎ። ብድሕሪ ክንዲ ገለ ኤደን ኣላ፣ ንስኻ ትረአ ኣለኺ። እወ፣ ንሳ ከየውፃእኽዋ፣ ስለዚ ሶሪ። Okay፣ ደሓን፣ ጽቡቕ ኣለኻ። ሕጂ ምእንታን ከይድንጉየክን ማለት እዩ። እወ። ስለዚ ምውቕቲ ሰላምታይ እንዳቕረብኩ ንኩልኽን፣ በቃ ነዚ ክቡር በዓል ናጽነትና ብሓንሳእ ኮይና ከዓ ክንዝክሮን ክንጽምብሎን ዘብቅዓና ኣምላኽ ምስጋና ይኹኖ ይብል ማለት እዩ። ምክንያቱ ክሓስብ ከለኹ ሲ መዓልትታት ኣሎ፣ ኣብ ዓመት 360 መዓልቲ፣ 365 መዓልቲ ኣሎ። ዓመት ይኸይድ፣ ዓመት ይመጽእ፣ ዓመት ይትካእ ከዓ ማለት እዩ። ሕጂ ክሓስብ ከለኹ ስኒ ጉንበት 24፣ 1991 ሲ ኣምላኽ መዓልቲ ናጽነት ህዝቢ ኤርትራ ማለት ነቲ ተቃለሶ፣ እግዚኣብሔር ሲ ፍትሓዊ ምዃኑ ነቲ ብቕንዕና ዝተቃለሶ ህዝቢ ኤርትራ ስኒ ነቲ ዘይከኣል ዝመስል ዝነበረ ኩነታት ኩላኻትክን ንስኻትክን ብፍላይ ከዓ ኣሕዋተይ ከዓ ከይረሳዕክዎ ከለኽን ብዙሓት ኣብዚ መስመር እዚ ዝተቃለስክን ኣለኽን፣ ንክብሪ ሃገርክን ኢልክን እሞ የመስግነክን ኣለኹ። እንዳመስገንኩ ከይረሳዕኩ ከለኹ ንስኻትክን ብዝያዳ ትፈልጥኦ እቲ ቃልሲ ማለት እዩ። ስለ ቀሊል መስዋእቲ ከም ዘይተኸፈለ ንፈልጥ ኢና። እግዚኣብሔር እንተዘይተሓዊስዎ ግን እቲ ዝተፃዕረ ፃዕሪ ንሓንሳእ ንሓንሳእ ኮንቱ ክኸውን ይኽእል እዩ። ብዙሕ ነገራት ፀይርካ እውን ዘይክሰልጥ ይኽእል እዩ። ስለዚ እግዚኣብሔር ስለ ዝሓሰበና ከምቲ ነዛ ምድሪ እዚኣ ፈጢርዎ ዘሎ፣ ነዚ ሙሉእ ዓለም ፈጢርዎ ዘሎ፣ ኤርትራ ትበሃል መሬት ከዓ ኣብታ ዓድና እቲ ህዝቢ ኣብኡ ዝበቆለ ከዓ ከም ህዝቢ ኮይኑ ብሃገር ብልዕላውነት ክንፅዋዕ ነዚ ዕድል ስለ ዝሃበና ብጣዕሚ እየ ዘመስግን ማለት እዩ። ብምቐፀልታ ነቶም ኩሎም መስዋእቲ ዝኸፈሉ፣ ክቡር ህይወቶም መስዋእቲ ዝኸፈሉ ንናፅነት፣ ሕጂ እውን ቀፃሊ ከዓ ንልዕላዊ ሃገር ከዓኒ ንምክልኻል ሃገር ከዓ ህይወቶም ዝኸፍሉ ዘሎ ብቐፃሊ ከዓኒ ምስጋና ይብፃሕ ይብል ኣለኹ። ንኩሉ ህዝቢ ኤርትራ ኣብዚ መስመር ዘለኽን ኩልኻትክን ኣሕዋተይ፣ ንሙሉእ ህዝቢ ኤርትራ ዮሃና እንዳበልኩ፣ ዝስምዓኒ ሓጎስ ወሰን የብሉን። እንታይ ይሓስብ ነይረ፣ ሃና ክትዛረብ ኮላ ስቴትለስ ኣብ ሱዳን ክንምዝገብ ከለና ኢላ። ኣስገደት ከዓ መልሻ ደጊማ ከዓኒ ዓዲ ከመይ ምስ በሉንስ ኤርትራ ኢላ፣ ዋላ ኤርትራ ከም ሃገር ጠጠው ዘይበለት ከላ ማለት እዩ። ኣነ እውን ኣብ ኢትዮጵያ ከለኹ ስኒ ኤርትራ ነፃ ከይወፀት ኮላስ እስኺ ኤርትራዊ ዲኺ ዋላ ኢትዮጵያዊ ትብሎም ክሓቱኒ ከለዉ እቶም ኢትዮጵያውያን ሲ ኣነ ኤርትራዊት ኢለ እዛረብ ነይረ ማለት እዩ። ሕጂ ናይ ክልቲአን ዝተንከፈኒ ነገር ኣሎ ማለት እዩ። እቲ ዓዲ ስቴትለስ ኢሎም ማለት ከም ሃገር ከይተቆፅረት ከላ ሃና ዝተንከፈቶ፣ ኣስገደት ከዓ እቲ ኣብ ልበይ ዓደይ ኣላ ዝበለቶ ገርመኒ። ሕጂ እንታይ ዝርኢ ዘለኹ ኣብ ዓድና ዘሎ ውሽጢ ህዝብና እቲ ዝሓልፎ ዘሎ ባዕሉ ዝፈልጦ ከይቋረፀ ተስፋ ከይቆረፀ ናይ ህዝቢ ኤርትራ መለለይ ዝኾነ ፅንዓት እንደገና ከዓ ሃገራውነት በዚ ሰዓት እዚ በቲ ዝተኸፍለ መስዋእቲ ክዝክሮ ከለኹ ኣብ ኣሜሪካ ኮይና ከዓ ኣብ ኣሜሪካ ኣለና ኩላህና እቶም ኣብ ኣሜሪካ ዘለና ኣብ ካልኦት ዘለና ዓድታት ይሓስብ ነይረ በዓል ናፅነት ናይ ኤርትራ በዓል ናፅነት ናይ ኣሜሪካ ከዓ ጁላይ 4 ከዓ ኣሎ ማለት እዩ። ስለዚ ኩሉ ግዜ ክንሓስብ ከስተንትን ከለኹ ናይ ኣሜሪካ ጁላይ 4 ኢንዲፐንደንስ ደይ ብዙሕ ግዜ ዝጥቀምሉ ቃላት ይሰምዕ እሞ ፓትሪዮቲዝም ዝብል ኣሎ ማለት እዩ። ሕጂ ስኒ ተቓለቲኣስ ትደጋገም ትደጋገም እሞ ኣብ ኣእምሮይ ሎም መፂሓኒ ማለት እዩ። ብቋንቋ ትግርኛስ እንታይ ኮን ትኸውን ኢለ ከዓ ክሓስብ ጀሚረ ማለት እዩ። እንታይ እያ? ፓትሪዮቲዝም ሃገራዊ ሃገራውነት ማለት እዩ። ስለዚ ህዝብን ዓድን ከም ዘለካ ኣነፂራ ትሕብር እያ እሞ ስለዚ ብጣዕሚ ሓርበኛውነት። ሓርበኛውነት ሙሉእ ሓርበኛውነት ሓርበኛ። ክልቲኡ ሓርበኛውነት ሃገራውነት ብክልቲኡ ዋላ ኣብቲ ክዘብል ከሎ ማለት እዩ። ስለዚ ሓርበኝነት ሃገራውነት ማለት እዩ። ስለዚ ንኣምላኽ ነመስግኖ ኣለና። እንታይ ካያ ክብል ደልየ ማለት እዩ፣ ብኩሉ ኣመስግኑ ይብለና እዩ። ዋ ከም ህዝቢ ከም ሃገርን እቲ ናፅነትና ኣለና፣ እቲ ክንፅበዮ ነበርና ከዓ ሓርነት ከዓ ጎዲልና ኣሎ ብርግፅ ማለት እዩ። ስለዚ ህዝቢ ኤርትራ ብፅንዓቱ ዝፍለጥ ብኩሉ ግዜ ከዓ ብኩሉ ዘመስግን ህዝቢ እዩ። ከዓ ኣብ ዝኾነ ይኹን ሰዓት ኣብ ዝኾነ ይኹን መድረክ ከዓኒ ንካልኦት ሓይልታት ይኹን ንካልኦት ዓበይቲ ከይረኣየ ከዓኒ እቲ ክገብሮ ዝኽእል እንዳገበረ እቲ ዝዓበየ ከም ህዝቢ ኤርትራ መለለዩ ከዓኒ ነቲ ካብ ዓቕሙ ንላዕሊ ዝኾነ ነገራት ግን ኩሉ ኣስላማይ ይኹን ክርስትያናይ ይኹን ኩሉ ብሃይማኖቱ ናብ ኣምላኽ ዝፅሊ ዝነበረ ማለት እዩ። ስለዚ ብከምኡ ከዓ ብፅንዓት ዝተፈለጠ ህዝቢ ንፈጣሪኡ ዝፈልጥ ናብ ኣምላኽ ከዓ ኩሉ ግዜ ዝውከል ዝነበረ ሕጂ እውን እንተኾነ ንሕና ኣብዚ ዘለና ነቲ ንደልዮ ዘለና ሓርነት ፍትሓውነት ነቲ ዘይከኣል ዝመስል እግዚኣብሔር ከም ዝከኣል ከምቲ ናፅነትና ዘይከኣል ዝመስል ዝነበረ ናፅነት ዝሃበና ንሓርነትና ከዓ ከም ዝህበና ተስፋ ኣይንቆርፅን ኢና። ሕጂ ተስፋ ዘለዎ ልቢ ይሕጎስ እዩ ማለት እዩ። ኣብዚ መድረክ እዚ ፍሉይ መድረክ ኢና ዘለና። ዝሓለፈ 32 ዓመታት ፍሉይ ዝገብሮ ነገር ንህዝቢ ኤርትራ ከዓ ኣሎ ማለት እዩ። ሕጂ ከምቲ ኩላክን ከከም ተረዳእና ክንዛረቦ ዝፀናሕና ከዓ ማለት እዩ ህዝቢ ኤርትራ ክቃለስ ከሎ ንስኻትክን ትፈልጦ ኣብቲ ቃልሲ ግዜ መስዋእቲ ኣብቲ ስውኣት እንዳቀበሩ ዝሕጎስሉ ተሓጒሶም ዘይኮነስ ዝፅምብሉሉ ግዜ ነይሮም። ምክንያቱ እንታይ ስለ ዝኾነ እዩ ንሱ ንዘክር ማለት እዩ። ሕጂ በቲ ሓደ ወገን ዘሎ መሪርዎ ከምኡ ክንብል ከለና በቲ ሓደ ወገን ዘሎ ከዓኒ ነቲ መዓልቲ ናፅነቱ ክፅምብል ከብዕል ከሎ እሱ ከዓኒ ሓደ ንገዛ ርእሱ ርእሱ ዝኸኣለ መግለፂ ናይ መንነትን ናይ ሃገራውነትን እዩ እሞኒ ስለዚ ንኩሉ ከም ሰናይ ጌርና እንዳረኣና ንሕና ከዓ ምስ ተሓጎስካ ክንሕጎስ ባህ ክብለና ከዓኒ ፅቡቅ ፍቃድ ናይ ኣምላኽ ቅዱስ ሓሳብ እዩ። ኣነ ሳዕሳዒት ኣይኮንኩን፣ ጓይላ ዝኸይድ ኣይኮንኩን ማለት እዩ። ግን ህዝበይ ክሕጎስ ከሎ ባህ እዩ ዝብለኒ። እቲ ህዝቢ ከዓኒ ከምኡ ዓይነት ክገብር ከሎ ከዓኒ እቲ ዘለዎ ስትረስ ሌቨል ኣብ ዓመት ሓንቲ መዓልቲ በዓልቲ ናፅነት ኣብዒሉ ብሓንሳእ ኮይኑ ተተሓጎሰ ስኒ ኣብዚ ግዜ እዚ ከምኡ ዝግበረሉ ግዜ ኣይኮነን ክንብል ከለና ስኒ ግዜ ኣለዎ ንኩሉ። ቃል ኣምላኽ ይብለና እዩ፣ ንኩሉ ግዜ ኣለዎ። ንሓጎስ እውን ግዜ ኣለዎ፣ ንካልእ እውን ግዜ ኣለዎ። ስለዚ በቲ ኣምላኽ ዝገበረልና ንህዝብናን ንሃገርናን ብጣዕሚ ባህ እንዳበለና እንዳተሓጎስና መዓልቲ ናፅነትና ከዓ ብፍሉይ ከም ህዝቢ ኤርትራ ከዓኒ መሪር መስዋእቲ ዝተኸፈለሉ ስለ ዝኾነ ባህ እንዳበለና ንፅምብሎን ንሕጎስን ኣለና። እሞ የቐንየለይ ስለ ዝሃብካናኒ ዕድል። Thank you. Thank you. ሓንቲ ደርፊ ብትግረ ክንሰምዕ ኢና፣ ብድሕሪኡ ናብ ሳባ ፍስሃየ፣ ካብኡ ናብ እንዳ ዓፀና ክንከይድ ኢና መስለኒ። Go ahead, ከውሰር። ሳባ ፍስሃየ፣ ገፅኪ ከርእየናኺ ፕሊዝ። ሕራይ፣ ከመይ ኣምሲኽን ከመይ ቀኒኽን? መጀመርያ ንህዝቢ ኤርትራን ኣብ ውሽጥን ኣብ ደገን ኣብ ቅድመ ግንባርን ኮይኖም መስዋእቲ ዝኸፍሉ ዘለዉ ደቅናን ኣሕዋትናን ዮሃና ይብሎም። እዚ መዓልቲ ናፅነት ንድሕሪት ተመሊስና 91 ዝነበረ መንፈስ ናይ ሓጎስን ናይ ተስፋን ክንዝክር ከለና፣ ኩላህና ኣብቲ ዝነበርናዮ እቲ ስምዒታት ተመሳሳሊ እዩ ነይሩ። ብሓደ ነቢዕና ንብዓት ናይ ሓጎስ፣ ብሓደ ድማ ተስፋ ጌርና ተሓጒስና፣ ኩሉ ግዜ ኣመስጊንና ኣብ መወዳእታ ምዕራፍ በፂሕና ኢልና። ኩሉ ግዜ ኣብ ጉዕዞ ልሙፅ ዝበሃል ነገር የለን። እቲ ዘጋጠመ ኩነታት ብማዕረ ንኩሉ ነቲ ዋጋ ዝኸፈለ ህዝቢ ኤርትራ፣ ብማዕረ ንኩሉ ሕማቕ ዕድል ኮይኑ ዘጋጠመ ኩላህና ንፈልጦ እዩ ማለት እዩ። ህዝቢ ኤርትራ ብኣካሉን ብደቁን ብንዋቱን ብኩሉ መዳያት ዘረጋገፆ መዳርግቲ ዘይብሉ መስዋእቲ እዚ ክበሃል ኣይከኣልን እዩ። ገና ዝተገልፀን ገና ዘይተገልፀን ዘይተዘንተወን ኣሎ እዩ። መስዋእቲ ጥራይ ብመልክዕ ናይ ሞት ይግለፅ ይኸውን፣ ግን እቲ መስዋእቲ ኩሉ መዳያዊ መስዋእቲ እዩ ነይሩ። እዚ ኮይኑ ግን ከምቲ ሕጂ ዝበለቶ፣ ኣብ ዓመት 365 መዓልትታት ኣለዋ። ሓንቲ መዓልቲ ከዓኒ በዓል ናፅነት ካብዚኣተን። እዛ መዓልቲ ናፅነት እዚኣ ህዝቢ ኤርትራ ዋጋ ዝኸፈለላ መዓልቲ ስለ ዝኾነ በቲ ዝደለዮ መንገዲ ከብዕላ፣ ንሕና ድማ ንኩሉ እቲ ናይ ህዝቢ ኤርትራ ስምዒታት ክንፃወሮን ክንክእሎን፣ ብኡ ክንፈላለ ግቡእ ከም ዘይኮነን ተረዲእና፣ ኪንኡ ዝረአ ኩነታት ክነማዕዱ፣ ብህድኣትን ብዓቕልን ድማ ነቲ ካብ መስመርና ከይወፃእና ነቲ ንደልዮ ነገራት ኣብቲ ቀንዲ ኣተኪርና ክንሰርሕን ብሓባር ቃልና ንሕድሰላ ዕለት ስለ ዝኾነት፣ ኩላህና ናይ ምፅውዋርን ናይ ምክእኣልን እግዚኣብሄር ክህበና በዚ ዕለት እዚ ቃልና ንሕድሰሉ ዕለት እዩ። ደጊመ ዮሃና ንበዓል ናፅነት ይብል። ናብዚ ዘብፅሑና ስዋኣት ድማ ኣብ ዘለዎ ብቕሳነት ክህልው ብተስፋ ነፀንብሎ ማለት እዩ። Thank you. Thank you ሰባ። ሓጎሳ ዕድል ክበኪ እየ። ሓጎሳ እዮብ፣ ገፅክን እንተረኣኽን ግን ፅቡቅ እዩ። ሓጎሳ። ሙሉእ ኢድኪ ሓፍ ኣውረደታ እንደኾይና ሙሉእ የላ። ኣጸግየ ኮንሰረይ። ኩልኽን። እንቋዕ ሓጎሰና ነዚ ኩሉ ሰብ ድብህጎ፣ ክንደይ መስዋእቲ ዝኸፈለሉ፣ ክንደይ ንቡር ከይፈተነ ዝተሰዋኣሉ፣ ክንደይ ስድራ ቤት ብማእሰርትን ብስቓይን፣ ክንደይ ዓድታት እንዳተቓጸላ፣ መቸም ህዝቢ ኤርትራስ ካብ መርፍእ ክሳብ ህይወቱ ዝኸፈለላ መዓልቲ እያ እዚኣ። እሞ ከምቲ ኩልኽን ኣሕዋት ዝጠቐስክንኦ ዓመት ንዓመት ከነኽብሮን ክንዝክሮን፣ በዚ ኣጋጣሚ ብህይወት ክሳብ ዘለና ሳላኻትክን ዘን ንፉዓት ሓለፍትናን ኣካየድትናን ከዓኒ ኣነ ከየመስገንኩኽን ኩሉ ግዜ ክሓልፍ ኣይደልን እየ። ምሳኽን ደሎ ዓቕሚ፣ ምሳኽን ደሎ ተኣሽሙስ ኣብ ካልእ ደረጃ በፂሑስ፣ ከምዚ ከም ድኾነ ትፈልጣ እንድየን ካንሰር፣ ከምዚ ከም ምኾነ ትፈልጣ እንድየን ንፀጋ ንኽስቶ እንዳበልኩ ንኩልኽን ክጠቕሰክን ከዓ መዓልትን ግዜን ክህበኒ ንኣምላኸይ ይልምን። በዚ ኣጋጣሚ ሎማዓንቲ ግን ኣነ ሓንቲ ክብላ ዝደሊ ኣብዚ ማሕበርና ወይ ምሳና ኣትዩ ዝሰምዓና ዘሎ ሰብ ኣብዚ ገዛስ ዓቕሚ ዘለዎ ሰብ እዩ እሞ ተረዳዲእናስ ከመይ ጌርና ኣብ ሓደ ከነምፅእ ከም ንኽእል፣ ከመይ ጌርና እቲ ኣመፃፅኣ ናህና ሓድነት ዘለና ሰባት ናይ ጀብሃ ዝነበርና፣ ብካልእ ሃይማኖታት ንኸይድ፣ ናይ ህዝባዊ ግንባር ዝነበርና፣ ሓፋሽ ድዋት ዝነበርና፣ ኣብዚ ተወሊደን ዝዓበያ፣ ዝተፈላለየ ኣመፃፅኣ ዝመፃና ሰባት ኣብዚ ገዛስ ከም ሓደ ህርመት ኮይና ስለ ንኸይድ ዘለናስ ከም ናህና ኣብነት ንክኸውን ካብ ሕጂ ንየው ንሕና ከዓ ነዚ ክንሰርሓሉ ከም ዘለና፣ በቃ ከመይ ገይሮም ሓደ ንመፅእ፣ ከመይ ጌርና ነዚ መንእሰይ ከም ነንቅሕ ከዓኒ ምስ ዝተፈላለያ ሜዳታት ይኹን ካልእ ይኹን ካልእ ይኹን ዋላ ፕሮጀክትታት እንዳውፃእና ዋላ ዓዲ ዓዲ እንዳኸድናስ ዋላ ኣብ ዓመት ሓንቲ ግዜ ትኹን ክልተ ግዜ ትኹን ካብ ባጀትና ሰሊዕና እንዳኸድናስ ሓደ ነገር ቁም ነገር ንክንገብር በዚ ኣጋጣሚ እዚ ክንሓስበሉ ንኩልኽን ብዙሓት ሰባት ኣቲኽን ስለ ዘለኽን ሎማዓንቲ እንዳተላበኹ ኣብቲ ትገብርኦ ምንቅስቃስ ከዓ ኩሉ ግዜ ብዓቕመይ ኣብ ጎንኽን ከም ዘለኹ ከዓ ናተይ ከረጋግፀልክን ይፈቱ እሞ ርሑስ በዓል ናፅነት ይግበረልና። ንዓመታ ብሓባር ብሓጎስ ብፍቕሪ ዓድና ኣቲና የርእየና። የቐንየለይ። Thank you ሓጎሳ። ከውሰር፣ እታ ንእሽተይ ቪድዮ ኣላትና መልእኽትታት ሓንሳብ ከነስማዕክን እሞ ኣብ ምውዳእና ገፅና ኢና። ቁሩብ ደቃይቕ ሃባና። ኤርትራን ውመን ኖርዝ ኣሜሪካ ኣሶሲዬሽን እንኳዕ መበል 32 ዓመት ናይ ናፃነት ስና ከምቲ ንፀረ መግዛእቲ ኣብ ታሪክ ናይ ቃልሲ ህዝቢ ኤርትራ ናይ ነበረ የነበረ ዝገበርናዮ፣ ሕጂ እውን እዚ ንዓና ንምጥፋእን ንምባስን ኣብ ዓድና ሰላም ርግኣትን ኣስኢልና ናይ ቀርኒ ኣፍሪቃ ሃዋኺ ስርዓት ኮይኑ መንእሰይ ኤርትራ ንዑ ዘይምኸቶ ውግኣት እዩ ዘጥፍእ ዘሎ ኣረሜናዊ ስርዓት ኢሳያስን ሰዓብቱን ከምቲ ንፀረ መግዛእቲ ዝኸፈልናዮ ሓርበኛውነት ሕጂ እውን ይኣክል ብምባል ብሓደ ድምፂ ሓቢርና መንእሰይ ኤርትራ ኣብ ሃገሩ ኣፍራይ ዜጋ ክኸውን፣ ሰላም ርግኣትን ዘለዋ ኤርትራ ክትህሉ፣ ኤርትራ ዓዲ ቤት ማእሰርቲ ዘይኮነሲ ዓዲ ክብርታትን ሰላም ርግኣትን ኮይና ክትቅፅል ብሓደ ድምፂ ይኣክል ብምባል ነዚ ኣረሜናዊ ጉጅለ ሓንሳብን ንሓዋሩን ንደምስሶ። የቐንየለይ። ሰላማት፣ ከመይ ውዒልኩም? ከመይ ውዒልክን? ኣነ ህይወት ገብረ ሚካኤል ይበሃል። ኣብ ኢንዲያናፖሊስ ኢንዲያና ይነብር፣ USA። ኣባል ይዋና። ዮሃና ከይብል ዮሃና ዘብል ነገር የለን። እንኳዕ ሓጎሰካ ክብል እንታይ ዝሕጉስ ረኺቡ ህዝቢ ኤሪትራ? ዝኾነ ኮይኑ መበል 32 ዓመት እንዲ ዝበሃል ባርነት፣ ጭቆና፣ ምዝመዛ፣ ቅትለት፣ እስር ቤታት፣ ምድረ በዳ ዝተቐየረት ዓዲ፣ ዝሓይሽ ይፍጠረልካ ህዝቢ ኤርትራ። ዘይኢድካ እንዲኻ ረኺብካ፣ እዚ ኮነን ኢድካ ዘብላዓኻዮ፣ ደስተኻዮ፣ ዘዕንገልካዮ፣ ዝዕበኻዮ ውድብ ከምዚ ክፈድየካ ብጣዕሚ እዩ ዝሕዝን። ህዝቢ ኤርትራ ዘይግብኦ ዘይኢዱ እዩ ረኺቡ። ኣዴታት መዓረይ ከብደይ ትበልዓኒ እልል ኢልክን ዕምባባ እንዳነጸግክን ዝተቐበልክንኦ፣ ሕጂ ደቅኽን ክኸልኣክን ትበልዖ ዝሰትዮ ክስእና፣ ብማይን ብዕንጨይትን ብኤሌክትሪክን ክትዛረባ ለይትን መዓልትን ብጣዕሚ እዩ ዝሕዝን። ካብዚ ንላዕሊ እዩ ዝግብኣካ ነይሩ ህዝቢ ኤርትራ። ግን ዝኾነ ኮይኑ ጋኒን ዓዲ ሃሎ ሓደ መዓልቲ ነበረ ነበረ ክኸውን እዩ። እዚ ዘይከሓድ ሓቂ እዩ። ዝቃለስ ተስፋ ኣይቆርፅን እዩ። ኣጆኻ ተቓላሳይ ህዝቢ ኤርትራ፣ ተቓላሳይ ጅግና፣ ደቀይ መንእሰያት፣ ኣዋልድኩም ኣወዳትኩም፣ ጀጋኑ ዋዕረታት ኣጆኽን ከም ቀደምክን ተስኣ። ንሳትክን ዘይተሓወስክንኦ ዝዕወት ነገር የለን። ሕጂ እውን እንተኾነ ኣዴታት ብሓባር እንድሕር ተሲእና፣ ምስ ደቅና ምስ ኣዋልድና እንተተሲእና ከነዕውቶ ንኽእል ኢና። ህዝቢ ኤርትራ ከነድሕኖ ንኽእል ኢና እሞ ተስፋ ኣይንቆርፅን። ዝሓይሽ ይፍጠረልካ ህዝቢ ኤርትራ። የቐንየለይ። ሰላም ይፍጠረልና ፈጣሪ። ሰላም ሰላም ኣባላት እዋንና፣ ኣስገደት ምሕረተኣብ እየ። በዚ መበል 32 መዓልቲ ነፃነት ምኽንያት ንምሉእ ህዝብና ክብሎ ዝደሊ ዝስማዓኒ ክገልፅ ክፍትን እየ። ሃገርና ኤርትራ ነፃ ክትከውን ሙሉእ ህዝቢ ኤርትራ ካብ ጫፍ ናብ ጫፍ ኣይግዛእን ኢሉ ኣንጻር ባዕዲ ተንሲኡ ናይ 30 ዓመት ብረታዊ ተጋድሎ ኣካይዱ ዝተረጋገጸ ዓወት ነጻነትን እዩ። ንዘለኣለም ከዓ ሃገርና ልዑላዊት ኮይና ክትነብር እያ። እዚ ተወፋይነትን ጽንዓትን ናይ ኣብ ዓዲ ዝነበረ ናብ ስደትን እናዘከርና፣ እቲ ዓላማና ከሱ ጥራሕ ነይሩ ድዩ? እዛ ሕጂ ዘላ ኤርትራ ድያ ነይራ ኣብ ሓንጎልና? ሕልምናን ባህግናን ዝነበረት ሃገርሲ ረኺብናያ ዶ ንዝብል ሕቶ፣ ኣይረኸብናያን። ምልኪ ስለ ዘሎ ኩሉ ሰብኣዊ መሰላት ተጋሂሱ፣ ዓድና ዓባይ ቤት ማእሰርቲ ኮይና ስለ ዘላ፣ ምእንቲ እቲ ንሓልሞን ንምነዮን ዝነበርና፣ ተተቓለስናሉን ተሰዋእናሉን ዝሰንከልናሉን ዓላማ ክትግበር፣ ንፍትሒ ድማ ልክዕ ከምቲ ባዕዲ ክንሰጉግ ዘካየድናዮ ቃልሲ፣ ንፍትሒ እውን ከምኡ ተሓባቢርና ብሓባር ብምልኪ ንግዛእን ኢልና ተንሲእና ክንቃለስ ከም ዘለና ከዘኻኽር እፈቱ። የቐንየለይ። ሰላም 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 እዋንና ደቂ ኣንስትዮ፣ ኣነ ፋጥና መሓመድ ናስር ይበሃል ካብ ራቸስተር ኒውዮርክ። ናይ ማሕበር ደቂ ኣንስትዮ እዋንና ኣባል እየ። ነዚ በዓል ናጽነት፣ በዓል ኤርትራ፣ ናይ ኤርትራ ናጽነት ዝበዓል ዘሎ እንኳዕ ኣብኡ ኣብጽሓኩም ኣንቱም ትሕጎሱ። ህዝቢ ኤርትራ ግን ናጻ ወጺኡ፣ ኤርትራ ናጻ ወጺኣ እምበር ሓራ ስለ ዘይወጸት፣ ኣንቱም ሓርነት ትደልዩ ከዓ ኣጆኹም ኣብሽሩ፣ ሓርነት ቀሪባ እያ፣ ሓርነት ክትለብስ እያ። ከልቢ ዝዘሩላ ዘለዉ ከም ቡሽታቶ ባዕልኹም ክትዘሉላ ኢኹም። ሳዋ ዘለኹም፣ ስደት ዘለኹም፣ ኮሪዕኩም ትረግጽዎ ዓዲ ክትፍጠር እያ። ኣጆኹም። እዚ በዓል ናጽነት እዚ ከዓ በዓል ናጽነት ናጻ ወጺኣ እያ ኤርትራ፣ ግን ሓራ ኣይወጸትን። ካልእ ንብሎ የብልናን። ኣጆኹም፣ ሓራ ክትወጹ ኢኹም። እሱራት ክፍትሑ እዮም። ባንዴራ ኢትዮጵያ ወሪዳ ከዓ ባንዴራ ናይ ኤርትራ ክትስቀል እያ። ኣጆኹም ኤርትራውያን፣ ኣጆኹም ስደት ዘለኹም፣ ኣጆኹም ሳዋ ዘለኹም፣ ኣጆኹም ኣዴታት፣ መዓንጣኽን ሸጥ ኣብልኦ ከም ቀደምክን። ክትከሓሳ ኢኽን፣ ክትድበሳ ኢኽን ናይ ደቅኽን። ኤርትራ ኣጆኺ። ሰላም ሰላም፣ ኣነ ጸጋ ህይወት ሓጎስ ይበሃል። ኣብ ግራንድ ራፒድ ሚሽጋን ይቕመጥ። ኣባል እዋንና እየ። ሰላምን ቅሳነት ንህዝቢ ኤርትራ። ኣብ በረኻን ኣብ ዓድን ዘለኻ ሰላምን ቅሳነትን ይፍጠረሉ። ካብዚ ኩሉ ሽግርን ጸበባን ጸልይዎ ዘሎ ናብ ራህዋ ከም ዘምጸልና፣ እቶም እሱራትና ክፍትሑ፣ ስዋኣትና ከዓ ክድበሱ፣ ስንኩላትና ከዓ ክንኣልዮም፣ ኣብ ዓለም ዘለዉ ስንኩላት ይኹኑ ኣብ ውሽጢ ኤርትራ ዘለዉ ከምዞም ኣብ ሱዳን ኮይኖም ንሕና ዝኾነ ኣባል ኣውፂኡ ሓገዝ ዝሕግዞም ዘሎ፣ ከምኣቶም ከኣቶም ኣብ ውሽጢ ኤርትራ ኮይኖም ሰንኪሎም ዓቕሎም ፂቢቦም ዘለዉ ራህዋን ቅሳነትን ይፍጠረሉ ህዝቢ ኤርትራ ንኹሉ። ነዘን ኣብዚ ዘለኽን ከዓ ዕድመ ጥዕናን ይሃበና። ንቃለስ ኣስፊሕና ኢህን ምሂን እንዳተባሃልና እንዳተሓቋቆፍና እቲ ዘቀራርበና እንዳምፃእና ዘረሓሕቀና ንንየው እንዳገበርና ንቕድሚት ንሰጉም። Thank you. Thank you ጸጋ ህይወት፣ ናይ ብሓቂ ጽቡቕ መልእኽቲ። እሞ ነተን ኣብ ኢስት ኮስት ዘለኽን መሲክን እዩ፣ ነተን ኣብ ኩሉ ቦታ እሞ ካብቲ ዝበልናዮ እቲ ምዝካሩ ተደላይነት ስለ ዘለዎ ክዝከር ኣለዎ። ስለምንታይ ዘይነብዕሎ? ክነብዕሎ ኣለና ኢልና ኢና ኣብ መዓልታ ጌርናያ እሞ ኣብ መጨረሻ የቐኔልና ናብዚ ዝተሳተፍኩም ቃልኩም ዘስማዕኩምን ዘስማዕክንን እንዳበልኩ ክንዓፅዋ ኢና። ብሩኽ ምሸት ንኩልኹም። እቶም ኣብ ኣውስትራልያ ዘለኹም ከዓ ብሩኽ መዓልቲ። የቐኔልና። የቐኔልና ንኩልኻትኩም ሎመዓልቲ ዝመጻኹም። ኣነ ድማ ከውሰር ዓብድራሕማን ምስ ሓፍተይ ጸጋ ወልደማርያም ናይ ሎመዓልቲ ሆስት ጌርና ማለት እዩ። عيد استقلال سعيد لكل الإريتريين. Happy Independence Day Eritrea. ርሑስ በዓል ናጽነት ይግበረልና እናበልና። እሞ ደሓን ሕደራ። የቐኔልና። ብሩኽ ምሸት። ነተን ከምቲ ዝበልኩ ብሩኽ መዓልቲ። ህዝብና ከዓ ቅሳነትን ሰላምን ዝሰፈኖ ዓመት ክመፀሉ እዩ። የቐኔልና። ባይ። Thank you, thank you, thank you very much. It was a beautiful program. ናይ ብሓቂ። Thank you. ክንደይ ዓመታት ተቓሊሱ ደሙ ኣፍሲሱ፣ ሎሚ ኸኣ ዘይሓሰብናዮ፣ ከይሓሰብናዮ ዱብ ኢሉ ህይወትና ኣድሒኑና እዩ። እንኳዕ ብሰላም መጻኹምና።